قطعت نايز channel كما يتخونون تبوكت كونون اي وترو تمنيتان بحقنانيو لومون كم وترو اقداسن وانا وانت حسوتات حزنا لكم متينا لنا كساب مودات نايز مدد مسانا كتصنحوا بخبر نعدمكم لايك قبرو شير قبرو ريتوهم من حسابكم اندما بهانات من قد قدفو كم وترو نعاهم زمتن عمقود زلو حبريتا نخلو معكنا زينا فتشنا قرقيرنا جزيهم كيبلعنا أقداسن عمقود زلو حبريتان حزنا لكم نغربكم وترو سلازي دقفكم نزي channel دما أي تستوحدو أيلو مدما أزيو أقداسن أبوانا وكنتاتن كنتوكرينا let's go. Roads of Africa's most volatile region, a new chess piece is moving. Egypt, the ancient power of the Nile, is sending troops hundreds of kilometers south into the fractured lands of Somalia. Officially, Cairo says the deployment is about counter-terrorism and peacekeeping, part of an African Union mission to help stabilize Somalia after decades of conflict. But you know, beneath the diplomatic language lies a far deeper game, one about survival, power, and geography. A struggle shaped by the Nile's waters, the Red Sea's trade routes, and the political ambitions of states that see the Horn of Africa not as a frontier of peace, but as a battleground for influence. Egypt's new mission in Somalia is not just كم نريو زلنا زكنتات زي قلتي زمعبل زلون أكتال نايت زقبر زلو قعزو مخانو ولا ساتومون ولا تكبابون زسما معلو نطبيو زخانتايو أبز كبابينا بزح نجر يألم كم زلو بزح نجر يسرح كم زلو كم بدما زي ود أجنداتات كم زلو ينفلت من البعد كرن أفريقيا أب أفريقيا تي رجعتن سلامن زتحرمو زوبا مخانو زكاة عيكونن and there is a good reason for it. سئل كابزي رسبجسه يتوم هزبي حماقات سلزقون ويون بأسو سلزفتو ويون قال يكونن انتي دا اتي اب زلنايو جغرافي زفترويو بزح صقاتا زلو زوبايو بزح استراتيجيكاوي اقمامطا زلو فلايتي ناي قحي بحري زلو كبابي مسباب المندب زلو دما مسنداون قحي بحرن زغبر ابلاعل سمين ግብጽ ስለዘላ او اسرائيل ስለዘሎ ተቦታቲ ወላኳ ማሐሽግር ዘሎ ተኾነ እቲ ጸገምና ትርዱ ዝኾነ ጸገም እዩ ኣብዝናትና ክኾን ከሎ ግን ብዝቀያየሩ ሓይልታት ብፍላይ ድማ ኢትዮጵያ ዝበሃል ሃገርን እቶም ኣብኡ ዝነክሱ መንግስታትን ነቲ ዞባቲ ሕምስምስ ኣብ ምባል ዓብ ተራ ዝፃወቱን ዝነበሩን ዘለውን እዮም ብሕጂ እውን ብዙሕ ክቕያር ዝኽእል ኢልካ ክትዛረበሉ ኣፍካ መሊእካ ክትዛረበሉ ትኽእል ነገር ኣይኮነን ስለዚ እዚ ቦታ እዚ እዚ ዞባ እዚ ዕምቆት ብዘለዎ ተሓሳስባ ويون أرحيكا تأميتكا كما تأكا زخل فتناتات أقدمكا كالكوليت جيركا زدلي سقومتك توسط زي كيلكا حدقا كودكا لوم منجس نيركا صباح منجس زي كونكا لوم هاجر نيركا صباح زفرسة هاجر كتكون لومي نورمال هاجر تمثلن هزب تمثلن زنيكا أب كلولاون أب عزقتن نخد آتو ناي حسر جزيد وصلكا بزح شون كلنا بتاريخ شح عمد نتحريت 500 عام نتحريت 100 عام نتحريت دم اللي اسمه غنيات يبلنا أب زوريانا يمن نورمال حجر زنبري لومي يمن مالت نايسقاي مجلس غين زلي سودان قربيتنا سودان نورمال حجر زنبري كسب كفتشنا عصر شو منتن ويل سودان لو مجن انت بنايسقاين مكران تراي زجلس حجري سومال قد حجرات أفريقيا ناي بان أفريكانيزم أرما زنبرت حجريا سومال لو مجن ناي جبرش بران ناي ودكتنا بنت كوين الله إثيوبيا زبال أي تجزأ أكون زبل ناي أفريقيا ناي حبنا أفريقيا يلوز الجهر هجري ويل إثيوبيا تاريخ هذا ما نحت حتى زبالة عزلو ملكتنا زي سلطنة حبرتسب أبنت كوين زلي أبزوان زي ولا كوكشفن وانت فتنو سلزي اتزوباتي نحنا 360 دغري كبيبنا زلو زوبات تاريخ ايو توم كبابينا زلو هجرات توم مزبح مقاسلو زغونو ويون حماقات بوليتيكنياتات يس حماقات بوليتيكنياتات يمكن كينو زخدص عقميزي ነገራት ሰራውር ሰዲዱ ጽቡቕ ዝኾነ ሃገራውነትን ሓድነትን ክትሃንጽ ኔሽን ሁድ ዝብልዎ ወይ እውን ሃገራውነት ክትሃንጽ ሃገር ክትሃንጽ ተራ ህንፃ ምግባርን ዴጋ ምግባርን ጽርግያ ምግባርን ጥራይ እሱ እውን ኣገዳሲ እዩ እሱ ጥራይ ግን ከም ዘይኮነ እንታይ ዳ ነቲ ህዝቢ ዕምቆት ብዘለዎ መረዳእታ ኣርሒቑ ንኽጥምት ኩሉ ፈተናታት ቅድም ጠሚትካ ንዖም ዘድሊ ስጉምትታት ክትወስድ ተዘይክኢልካ ኣብዚ ዞባና ከም ካልኦት ሃገራት ኣፍሪካ ስኢልካ ናጽነትካ ወስድካ ሰራዊት ዘይብልካ ገለ ዘይብልካ ክትነብር ኣይትኽእልን ኢኻ ዞባና ከቢድ ዞባ እዩ ከቢድ ምዃኑ ድማ ቃል ብቃሉ ነዛ ቪድዮ ኣብ ዝገብረላ ዘለኹ ብየማንናን ፀጋምናን ህያው ኣብነት እዩ ዘለና
ህዝቢ ዝቃጸለሉ ዘሎ ህዝቢ ዝቅተለሉ ዘሎ ኣብ ሱዳን ኣስካሕካሕ ግፍዒ ዝፍጸመሉ ዘሎ ኣብ ኢትዮጵያ እውን ከምቲ ዝደለ ካቨሬጅ ስለ ዘይብል እምበር ብድሮና ዝጨፍጨፈሉ ዘሎ ሃገር እዩ ስለዚ ፍሉይ ዞባኻ ዘለኻ ዞባ ዝተጠቂቕካ ክትጥቀመሉ ኣለካ ምናልባት ኣብ ኤርትራ ዘሎ መርሕነት ብዝደለኻ ክትገልፆ ትኽእል ኢኻ ኣብ ንጸላእቲ ምንባብ ንኤርትራ ክመጻ ዝኽእል ፈተና ኣብ ምንባብ ከጋጥማ ዝኽእል ብድሆታት ኣብ ምንባብ ሓደ ነገር እዩ ኩሉ ሰብ ከንብብ ይኽእል እዩ ኣንቢብካ ዘድሊ ስትራቴጂካዊ ምድላዋት ወታደራዊ ምድላዋት ከምኡ ድማ ኣላየንስስ መሻርክቲ ምፍጣር ኣገዳሲ ምዃኑ ኣብዚ ሕጂ ንገብራ ዘለና ቪድዮ ኣገዳሲ ስጉምቲ ክንርኢ ኢና What is that? Let's continue with this. Isaias Afwerki of Eritrea has embarked on a significant diplomatic mission to Egypt, arriving in Cairo to a warm and formal welcome by Egyptian officials. His arrival marks not just a routine state visit, but a moment of heightened anticipation and interest across the Horn of Africa and beyond. This visit is widely seen as marking a pivotal moment in Horn of Africa politics, with the potential to influence the broader dynamics of the region. Invited personally by Egypt's President Abdel Fattah al-Sisi, President Afwerki's visit highlights a growing partnership and signals a renewed commitment to collaboration between the two nations. The engagement is more than ceremonial. It carries major implications for regional politics amid ongoing tensions, shifting alliances. كم نريو زلنا زيز الرجلو ركب ويون زيز جبر زلو سمع ويون أما جزء كلتين هجرات جبر زلو زر الرب بترجم زلو ويو بترجم زلو نحن ترى كنا تترجم نردو زلنا ولا أم كلها سلاتنا بدك يوم زت متوزلو كريكم كم يوم متوخم خمزلون درو حدا نجر كي رأيو كم يوم رعرع كل جميرهم كم زلون أداني تيلهم كم زلوني زيد ما انتهى زريكم زلون ኤርትራ ካልኩሌትድ ምንቅስቃሳት እያ ትንቀሳቀስ ምናልባት ከም ተራ ኤርትራውያን ኣብ ደገ ዘለና ድማ ብፍሉይ ምስቲ ካልእ ዝርይዎም ንኣብነት ንኢትዮጵያ ክትከታተል ከለኻ ዲፕሎማስያዊ ምንቅስቃስ እዮም ዝገብሩ ግን ኩሉ እቲ ዝገብርዎ ውፅኢት እዚ ሃገሮም እዚ መርሕነት ናይ ኣብዪ ኣሕመድ ዝገብሮ ኩሉ እቲ ዕንደራ ምስ ክስቶ ተራኺቡ ከምዚ ገይሩ ከምዚ ተገይሩ ከምዚ ኣጋይሽ መፅኦም መገል ዋዕላታት ገይሩ ውፅኢት ናይቲ ኩሉ ዲፕሎማስያዊ ኩነታቱ እዛ ሕጂ ዘላ ኢትዮጵያ እያ እዛ ሕጂ ዘላ ኢትዮጵያ ናይቲ ኩሉ ዝገብርዎ ዘሎ ቁጠባዊ ፖለቲካዊ ዲፕሎማስያዊ ምንቅስቃስ እዛ ሕጂ ዝመርሓ ዘሎ ኢትዮጵያ እያ ብግምጣሉ ኤርትራ ብዙሕ ምንቅስቃሳት ኣይገብሩን እዮም ብዙሕ ገልጠምጠም ኣይብሉን እዮም ውፅኢት ናይቲ ዝኸድዎ ዘለዎ ግን እዛ ሕጂ ዘላ ኤርትራ እያ ብቁጠባ ብዙሕ ክዕረ ዝኽእል ብዙሕ ስራሕ ከም ዝፅበየና ዘሎ ኣብዚ ቻነል እዚ 100 ካብ 100 ርግፀኛታት ኮይና ኢና ንዛረብ ብዙሕ እየ ገዛ ይፅበየና ከም ዘሎ እዮ ገዛኻ ንኽትሰርሕ ግን መጀመርያ ሃገርካ ኣብ ድልዱል መሰረት ጠጠው ክትብል ክትክል ኣለዋ ንሉላውነትካ ክበልዕ ዝደሊ ንናፅነትካን ሉላውነትካን ዘይኽብር ጎረቤት ዕድል እንተረኺበ ወሪረ ከም ቃዛን ዩክሬንን ክገብረካ ኢሉ ዝምስል ብሕቡ ዘይኮነ ኣብ ቅድሚ ህዝቢ ዓለም ኣብ ቅድሚ ካሜራታት ከም ዩክሬንን ከም ፈለስጢምን ክንገብር ንኽእል ኢና ዝብል ዘሎ ፈለስጢምን ዩክሬንን ብምንታይ ዝግለጽ بفلاي فلسطين بمنتهى خطقز بزوج زين فلسطين تكمل الله غزة منتهى يزفلت حماس حيال مخانو إسرائيل كم زمكة يزفلت أب تاريخ نسجن غزة قبل كله إسرائيل كوينو قبل على غزة على سوس ساشح قال عن سبيتين كقتل سلازلي نما نقصك سعر كم زي كونه انت إيران هزب خطف كم زلي جينوسايد القوانق بمبال ترجع كل سب يسترد هذا الحكيم مبارك كم زي كونتات إيرترا كوما عينت حديد جلو ملتيبات للانديا صبغ ملتيبا ملو إيرتران مجمريا قال بقالون كم لسول جميرا مالونيم السترا يقنا يكون اتقندي منقسقاسات ناتكا دبلوماسيا وغزوناتكا كال دما تسيغنال تصدو زي بريزنت سياس نحمش معالتي لغبص خيد دلو نحمش معالتي اب كميز بلا كونتاتي خيزلو نهاجركا كوراي حسب وسط تدالي له 3 كيلومتر بصيح له سراويته تدالي له درونات تخيلدو كستي حجزن له كم زغبري لعل عقد مدلاوات لني اب طاولا ملس انت دهبكمنا دوغلو اب زبحالو زلو اديس اسمرا غديفو نحمش معالتي نكايرو خيدلو بناي ኢትዮጵያውያን ቋንቋ ዝንታይ ማለት ይስከ ሃዲምለይ ማለት ምክንያት ኣብይ ኣሕመድ ኣብዚ ሕጂ ዘለዎ ኩነታ ንሓምሽ መዓልቲ ሃገር ተገዲፉ ከም ህድማ ይቆፀር እዚያ በዚያ ዝትርጉማ ብናይ ኤርትራ ቋንቋ ድማ እንታይ ኮንፊደንስ ኣሲምፕል ኣዝ ዳት ስድራኻ ተኣምኖም ድሕሪ ኮንካ ሃገርካ ተኣምን ተኮንካ ገዛኻ ተኣምን ተኮንካ ትካልካ ተኣምን ሰራሕተኛኻ ተኣምን ምሳኻ መሳርሕትኻ መሻርክትኻ ተኣምን ድሕሪ ኮንካ ተረጋጊካ ኢኻ ትኸይድ ከይዱ ደሎ ክሰርሕ እዩ እቲ ድሕሪት ዘሎ ድማ ዘተኣማምን ኩነታት ስለ ዘለዎ ይኸይድ ዘሎ ስለዚ ኣቢ
إذا قلنا أنت يصحف له سوشيال ميديا بجاهم إيرتراويان تنسيهم حج قال جبروا إيرتراوي ني إثيوبيا وسمعوا نعاخاتكم إنك حجوس كبلعكم يا قاسخ جبركم يا نزبل زل الحيلي نعونك حجوس يلو بعلو شجرة يسوعنيو شجر تسوع السودان ديمقراطي كم سيلهم سبقوا السودان أمن تاي وريدو مالو نرلنا نسمع لنا نعزب لنا نهزبنا دما نقوم شيء نقرا لنا مخنياتو زيت ريو زيت نبرلو نعاخا زي كون ديمقراطي مبصع غيرهم هاجركا نداديخا ورقخا خمي غيرهم كاب سوداني وزدو ولو نرلنا تግራይ ውን እኮ ኸም የሚለሞም ዲሞክራሲ ዶ ምርጫ ዶ ገለዶ ተባሂሉ ህዝቢ ትግራይ እንታይ ጋጢሞ ሎም እንታይ ኮይንሎ የመንከሙ ዲሞክራሲ ከኸዲሎም ተበገሲዮ ህዝቢ በዲሞክራሲ ክነብር ኢሊ ተበጊሱ ነገዳፋ ለም ሊቢያ ውን እኮ ዲሞክራሲ ሎም ተበጊሶም مش ዲሞክራሲ ትናይ ቀደም ዝነበርዎ ድሕሪ 50 ዓመት ከማን ይምለስዎን ዝነበሮም ሰላም ርጋትን ግስጋሰን ፈጽሞም ክምለስዎ ይኩሉን እዮም ምክንያቱ ሓንሳብቲ ጸጥፉ ምስከትካ ከም በሐድሽ ተማሂረኽ መለስ ይዝባል የለ ኖ ኖ ኖ ኖ you're not going to come back مملاس بحال يلا ስለዚህ እዚ አስተውዒልካ ክትሪዮ ከለኻ ንሕና ንብሎ ዘለና ራይ መስለኩም ስምዕዎ እንታይ ይብሉ ለው ተምሁራትና ኢትዮጵያ ኮንቴክስት አረግ ወደ አንተ ከመምጣት በፊት ምን አዲስ ነገር አለ ብዬስል በብዙ ጉዳዮች ላይ እንደተመካከሩ ነው የሚገልጸው በሴኩሪቲ ማተርስ በቀይ ባህር አካባቢ መረጋጋትና ሰላምን ለማምጣት ሁለቱ ሀገራት አብሮ ለመስራት ቆርጠው ተነስተዋል አንድ ሁለተኛ በአካባቢ ያለውን ደግሞ ሀገራት ቴሪቶሪያል ኢንቴግሪቲ ለማስጠበቅና ለመተጋገዝ አብሮ ለመስራት ወስነዋል ይሄን የሚል አንድ አይነት የአቋም የመውሰድ ሁኔታ እያየን ነው መጨረሻ ላይ እንግዲህ ኮሚኒኬ ነው መጠብቀው እንታይ ዝብል ዘሎ እዚ ኦሬዲ ኮለጌና ሓደ ነገር ከይትራየ ከሎ ሸራራ ክፍል ጀሚሮም ከም ዘሎ እዚ ፕሮፌሰር ብሮክ ይባሃል ፕሮፌሰር የታገረቲ አቱን ኮንስ ይዛረበ ብዛዕባ ኤርትራ ትራዩ ካል ቁም ነገር ይናል ይፈልጥና እንታይ ዝብል ዘሎ ሕጂ ኣብቲ ርክብ ብጸታ ናይ ቀይ ባህሪ ናይ ሴኩሪቲ ዲል ክገብሩ ከም ዝኽእሉ ግብጽ ድማ ንጹር ዝኾነ ንሉላውነትን ግዛታዊ ሓድነትን ናይ ኤርትራ ከም ትድግፍን ንዑደው ከም ትብልን አጸቢቃ ገሊጽ አላ ስለዚ አከም ዝኩነታት ምናልባት እቲ ናይ መወዳታ ኩሉ ትርክብ ተገይሩ ምስተወደ ኮሚኒኬት ዝባሃል ኣሎ እቲ ኮሚኒኬት ማለት ድማ ተሰማምዑሉ ነጥብታት ዝገልጹሉ ቦታዩ ንዑ ኣይገለጽ ኣይራኣና ለና አቡይና ዝያዳ ክንሰማማ ወይ ውን ክንሪድ ድሕሪዩ ዝያዳ እቲ ዝተወደአ ነገር ክንዛረብ ንኽእል ግን ድሮ ኣብ ብዙሕ ነገር ክዘራረቡ ከም ዝኾኑን ምናልባት ኣብ ድሕሪ ታይብል ስምዕዎ ቀኝም ሚሊተሪ በተለይ አንድ ሚሊተሪ አግሪመንት መስረተው ስለሆነ እሱን ስናይ ነው እንግዲህ የምናውቀው ግን ፎር ናው ዴፊኒትሊ አንድ አይነት ሚሊተሪ አግሪመንት ፓክት ፓርትነርሺፕ ቢፈርሙ አይደንቀኝም ሚሊተሪ በተለይ አንቲ ኤርክራፍት ሚሳይል እንሰጣቸዋለን ቢሏቸው አይደንቀኝም ደፍረው ደግሞ በጣም ገፍተው ከሄዱ አንድም ሁለቱም ስኳድሮን ማለት 6 8 9 ከሀገር ሀገር ይለያያል ኢንተርናሽናል ስታንዳርዱ 6 7 ነው 7 ፋይተሮች አንድ ስኳድሮን ይባላል አንድ ሁለት ስኳድሮን አንድ 14 10 ጀት ፋይተሮች ከተለያዩ ሾርት ሬንጅ ሎንግ ሬንጅ አታክ ጀቶች የሆኑ ጀስት ቦምበሮች የተወሰኑ ቦምበር ፋይተርስ የሆኑ እንሰጣለን ዲፕሎይ እናደርጋለን ቢሉ አይደንቀኝምና እንግዲህ በትግስት አይተን ምላሻችንን እንታይ ዝብል ዘሎ ኮለጌና ኮይኑ መጀመሪያ እንታይ ዝብል ዘሎ መሲልኩም ውዱ ዝኾነ ስምምዕናቶም ኣይራኣናና ለናቲ ኮሚኒኬት ዝበሃል ምስ ወፅአ ኢና ክንርኢ ንኽእል ግን ሓደ ዓብይ ወታደራዊ ስምምዕ እንተገይሮም ኣይገርመንን እዩ ፓክት ድዩ ሴኩሪቲ ኣሬንጅመንት ድዩ ፓርትነርሽፕ ድዩ ገለ ነገር እንተገይሮም ዝገርመኒ ክኸውን ኣይኮነን ኪንዋ ሓሊፎም እውን ግብፂ ሓደ ስኳድሮን ማለት ናይ ተዋጋእቲ ነፈርቲ بإنترناشنال ساندر شد شوعات بحرك خلاص خلا ويون لعليو استفلالي أنا مسائل حجزات دينا يتحل نجارات تدروا عبيت حجزات نيرترا عند حريبة تاون زجر من قونا يكلني ويزبل زلوا معناته they anticipate يتبين له يوم because they know أتي عندنا أبز جبرزل لي فلتوه عندنا أبز جبرزل نيرترا بزي سرح بزي زخون يخون دبلوماسياوي حدقات مقبار تقامات مفتعر ويبن لمان ويبن من بركاخ عبا حاجز نختركب اف دقي كفيت اللالو and for this we should be grateful for عبي نعبي كانوا مزقونينا عبي إذا تريوز اللهم سب إيرترا هاتو مزقونيا some point من هالبعض تجي زي زرباك والكله بحماغ زترقو ما سبزوح كليو عندنا أبني إيرترا دبلوماسياوي عوات أبرس عوات كم تركبي جيرواز الله ولا عونت كوينات تقبر نديو حزب نديو كأنه ندحري لكم إثيوبيا أبدي على إيرترا
مفتانا ويون كتطف مبقاسا مجمري هيكونن موداتهم كون هيكلني قمت علينا انت خونه كم نايلومي زتماجال حد هاجر كم نايلومي بدبلوماسي بقطبه ببوليتيكا كمو بكل من قدي ودي غازل لهاجر نابانا متي اخذ قبره تخل سقمتي زحات زبلسه مدرخ نير ترايد فتر مزخونه يكون مقبار قلنا يرترا بدبلوماسي كل كابتز نبرته وريدواز نبرته صنوتات ندع على قص ابلخ لاكتوت بعلا بتقبرز عرض رايدي كونس بت اندرا ناتو قبل على قبسي قبل على كالوت هاجرات زقبرز له ايرترا زياده تقبلنت زياده شركنت زياده متحببار كمون استراتيجيكاዊ ርክባት ንኽትረክብ ከም ዝገብራ እዩ ዝነግር ዘሎ he knows and he understands this ስለምንታይ ከም ብላሎ ግብፂ ሉላውነት ናይ ኤርትራ ንሕና ኤርትራውያን ክንሓልፈሉ ንኽእል ጉዳይ ምዃኑ ፈልጥ እዮም ግብፂ ግን ሉላውነት ናይ ኤርትራ ብፍጹም ክትንከፍ የብሉን ባህልቲ እዮም ንዓና ስለ ዝፈትው ይኮኑን they know ኢትዮጵያ በባቤል መንደብ ተመፂኦም እንታይ ዓይነት ሪስክ ይመፆም ከም ዘሎ ወላ ሓንቲ ክንብርኮ ጥራይ ምዃኖም ይፈልጡ እዮም ስለዚ ብዝኾነ ይኹን ዋጋ ኣብ ልዕሊ ኤርትራ ክግበር ዝኽእል ዕንደራ ብኢትዮጵያ ማለት ኣብ ዝዋን እዚ ብፍጹም ከፍቅዱ ይክእሉን እዮም እንተኾነ ንኢትዮጵያ ከውድቆዮም ተደየለ ናብ ኤርትራ ገፃ ትመፀሉ ክዋጉሉ ድልዋት ክኾኑ ከም ዝኽእሉ ፍሉጥ እዩ ናይ ሶማልያ ግደግደፍዎ ናይ ኤርትራ ግን ክሓልፎ ይክእሉን እዮም ብፍጹም ቢካዝ ሉክ ኣት ዘ ጂኦግራፊ ትሪእዎ ኣለኹም ካርታ ባዕሎም እዮም ገይሮም ዛረቡ ዘለዉ ስለዚ እቲ ካርታ ተሪኻዮም ንግብፂ ነዚ ነገር እዚ ሲሪየስ ትረት ዝኾነ ንዓቶ በታ ናይ መወዳእታ ዘለዎም ዕድል ንኤርትራ ንምሕጋዝ ኩሉ ነገር ክገብሩ እዮም ስለዚ ኖርማሊ ንግብፂ ከም እንተልካዮም ብዙሕ ሓደጋ ካብ ኢትዮጵያ ስለዘይንሪ ብዙሕ ሓገዝ ክንገብር ኣይንኽእልና ወይ ሽርክነት ክንገብር ኣይንኽእልና ክብሉ ምኽኣሉ ነይሮም ንኤርትራ ስግኣት ክፈጥር ዝኽእል መራሒ ኣሎ እቲ ስግኣት ድማ ንግብፂ እውን ስግኣት ስለዝኾነ ኤርትራ ሓያል ሃገር እያ መሊሳ ግን ዝኾነ ነገር ከየጋጥም ንኤርትራ መሊስና ክንሕግዛ ኣለና ንኽብሉ ንዓታቶም ረብሖም እዩ ስለዚ እዚኣ ከምዚኣ ገይሩ ይገልፅ ኣሎ እሳ ጥራይ ግን ኣይኮነትን ካልእ እንታይ ይብል መሲልኩም ዘገርም እንታይ ዓይነት ሓገዝ ክግበር ከም ዝኽእል ከም ትሪእዎ ዘለኹም ነፈርቲ ኩናት ድዩ ሚሳይላት ድዩ ገለ ጥራይ ዘይኮነሲ ኤርትራ ኸ እንታይ ክትገብር ትኽእል እንታይ ክትረክብ ትኽእል ንዝብልካ ክምልስ ከሎ ስምዕዎ ምሱ እንታይ ዓይነት ርክብ ክግበር ከም ዝኽእል ኢሉ የኤርትራን ማን ነው የግብፅን እገዛ ይፈልገዋል ነው ብለው በሚሊተሪ ለምሳሌ ሊጠይቁ ይችላሉ የግብፅን ኢንተርቬንሽን ሊጠይቁ ይችላሉ እኔ በዩናይትድ አረብ ኤሚሬትስ አድርገውታልና ፕሬዝዳንት ኢሳያስ አንፕሬዲክተብል ናቸውና ፖለቲካል ቢሄቪየራቸው እውነቱን ለመናገር ነገ ዳህላክን ኦር ግራጁዋሊ ዳህላክ አይላንድን የተወሰነውን ለግብጾች ተጠቀሙበት ቢሉ አይደንቀኝም ታውቃለህ ለሁቲን ለመውጋት ለኤሚሬቶች አሰብን እንደሰጡ ምናቀው ነው ያን ሊያደርጉ ይችላሉ ግብጾች እንግዲህ ምን ያህል ሪስክ ወስደው እዚህ አፍንጫችን ድረስ መጥተው ሚሊተሪ ቤዝ ይሰራሉ delusional how tatiani nan ብሎ ነዚ እንታይ እስከ ዝብል ዘሎ ኣቕማኻ ዘይምፍላጥ ናይ ዝሃገር እዚኣ እኮ it's a joke this is a joke እንታይ ዝብል ዘሎ ፕሬዚደንት ናይ ኤርትራ ክትግምቶ ትኽእል ዓይነት መራሒ ይኮነን ስለዚ ምናልባት ብዙሕ ስምምዕ ክገብሩ ይኽእሉ ጥራይ ዘይኮነስ ንግብፂ ናብ ዳህላክ እተው ክብሎም ይኽእል ኸውን ኣብ ዳህላክ ቤዝ ንክገብሩ ከፍቅደሎም ይኽእል ኸውን ምክንያቱ ኣብ ግዜ ኩናት ናይ የመን ዝነበረ ምስ ኢማራት ተረዳዲኡ እውን ዓሰብ ሂብዎም ነይሩ እዩ ኣብ ዓሰብ ቤዝ ንክጥቀሙ ኣፍቂድሎም ነይሩ እዩ ስለዚ ንግብፂ ከምኡ ክብሎም ይኽእል ኸውን ግን እቲ ሕቶ ዘሎ ግብፂስ ክንምንታይ ድፍረት ክንምንታይ ኮንፊደንስ ህልዎም ኣብ ኣፍንጫና ንኽመፁ ውዳ ማን ከጥርፈኒ ሰብ እዚ ንስኻ ግብፂ ኣብ ሶማልያ ኣትያ ኣላ ናብ ኤርትራ من يأتوا نحن إيرتراوياننا نوسنو نعاقا زملكتا يكون أفنجاقا يكون ولا كم فرقا يكون كابا ديسابا 6 كيلومتر يمزواقو خازلو 100 كيلومتر يمزواقو خانز دكرو خانزلو سراويت كاد ما بعيس لازم مارخن زقتلن زلو نسقانا بإيرترا خيتكا كوماند نخدقبر تئزاز كتب مني غاسقا انتاي سلطانا لك انتاي عاقمل لك عاقم خادي مفلات هوتاتي انسلو زغونو زنقر بيت زيوم نايزيوم نقرقن أي زبالنا بزي ስለዚህ ናይ በሓቂ መስሓቃት ዝኾኑ መራሕቲ ዓቕሞም ዘይፈልጡ ደረጃኦም ዘይፈልጡ ኩነታቶም ዘይፈልጡ ህሉ ኩነታት ናቶም ድማ ከንብቡ ዘይክእሉ እዮም እዚ ኤርትራ ምስ ግብፂ እንታይ ዓይነት ዲል ክትገብር እያ ባይ ዘ ወይ ንሕና ኤርትራውያን ከም ባዕላነ ማለት እዩ ኤርትራ ዓበይቲ ዲል ክትገብር እያ ኢና ንደሊ ዘለና ዓበይቲ ወታደራዊ ስትራቴጂካዊ ዲልስ ክትገብር እየ ዘለኒ ስለምንታይ ንጎም ምሸትን ከብዶሞ ምስ መሉ ኣብዚ መፅኦም ክራጉሑልና ኣይደልን ያነ መንእሰይና ኣብ ግንባራት ክበሊ ኣብ ግንባራት ኮፍ ክብል ኣይደልን እየ ንሕና ጠቕላላ ዕላማና ናተኩሮና ናብ ቁጠባ ክኸውን እዩ ሳና ዝኣቱ ንሕና ቸክ ክንገብሮም ንኽእል ሓይልታት ግን ሴኪሪቲ ናትና
ልክ ከማና ዘገድሶም ሃገራት ናይ ቀጻልነት ናይ ኤርትራ ዘገድሶም ሃገር ንሳቶም ሽርክነት ክንገብር ክንከላለና መምጽገቡ መምጽዮም ዘዘርከበ ስርዓት ሐመድ ፋጫና ኸስተና ይንደልና ስለዚ ፕሬዝዳንት ኤርትራ ከምቲ ንስኻት ብሎ ዘለኻ አይ ሆፕ ይገብሮ ንዓና ብዘርብሕ ቀጻልነት ናይ ኤርትራ ሉላውነትን ግዛታዊ ሓድነትን ኣብ ዘኽብር መንገዲ ያሬት ይገብሮ ኤርትራ ምኽንያቱ ካብዚኣቶም ላሕ ክንብል ተዘይኮይና ክመፀና ዝኽእል ጽቡቕ ነገር ወይ እውን ሰናይ ነገር ስለዘየለ ስለዚ ከምቲ ሶም ነፍሶም ነጊርዎም ኣሎ ነፍሶም ይነግረኩም ኣሎ I think it's very very true I hope ከምቲ ንስኹም ትፈርህዎ ዘለኹም ትኩነታት ከምኡ ክኸውን ሓደ ንብል ኣለና ክንቅፅል ኢና እቲ ሲቹዌሽን ካብ ግዜ ናብ ግዜ እናተቐያየረ ዝኸይድ ስለ ዝኾነ ንቐፅል እቲ ብግብፅን ኤርትራን ዝግበር ዘሎ ዝርእይዎ ዘሎ ክኾን ከሎ ንሳቶም ኣትዮሞ ዘሎ መድረክ ድማ አይገባትም የሚለውን አልሰማንም። What if a country woke up one morning to discover it had lost its coastline, and no one could explain how? No revolution, no treaty, no public vote. Just gone. That is Ethiopia's story. A vanishing paper trail, a missing signature, and a silence that shaped the fate of 120 million people. ሚሊዮን% እርግጠኛ ነኝ ኢትዮጵያ ተዘግታ አትኖርም። ማንም ፈለገም አልፈለገም። For 30 years, the nation lived with a decision no one can prove was ever made. Way good fun. Welcome to Semenenya Spotlight, your front row seat to the Horn of Africa's deepest secrets and loudest truths. Political mystery in modern Ethiopia. እንታይ እዮም ዝብሉ ዘለዉ መሲልኩም መጀመርያ እዚኣ ዳርጋ እቲ ሚድያ በምሓርኛ በኩሉ ቋንቋ ኢትዮጵያ ኤርትራ ከም ዘታለለታ ናጽነት ናይ ኤርትራ ካብ ኢትዮጵያ ካብ ፍቃዶም ወፃኢን ካብ ንሳቶም ብዘይ ርድኦም መንገዲ ዝተፈጸመ ሃንደበታዊ ሓደገኛ ኩነታት ምዃኑን እዚ ድማ ኢትዮጵያ ብኩሉ መንገዲ ክትማጎተሉን ክትቃለሰሉን ዘለዋ ሕጋዊ ሕቶ ከምኡ ድማ ታሪኻዊ ገበና ብልዕልያ ከም ተፈጸመ ልክዕ ከም ዝትቀድም ትማሊ ካብ ድቃሶም ዝተበራበሩ ገይሮም እዮም ዝዛረቡ ዘለዉ እዚ ድማ ግብፅን ኤርትራን ብዛዕባ እዚ ጉዳይ እዚ ጽቡቕ ዝኾነ መርገፂ ሂቦም ኣለዉ ስለምንታይ ኢና ክንብል ዘለና መጠን እቲ ናይ ዓቢ እንደራ ብሚድያታት ናቱ ዝቐፀለ ብኡ መጠን ኤርትራ ብዓለም ደረጃ ልኡላውነታን ግዛታዊ ሓድነታን ክኽበር ስለ ትፅዕር ዘላ ብዙሕ ደገፍ ክትረክብ እያ ካልኦት ሓይልታት ድማ ብፍላይ ልኡላውነት ናይ ኤርትራ ዘገድሶም ሃገራት ድማ ስለምንታይ ዘገድሶም ክብለኩም ከለዉ በቲ ሕጊ ናይ ዓለም ጥራይ ዘይኮነስ ኤርትራ ከም ሃገር ንኽትሉ ስትራቴጂካዊ ረብሓኦም ንዝኾነ ሃገራት ብፍላይ ድማ ዓቢ መጋበርያ ናይ ኢማራት ስለ ዝኾነ እሳቶም ብፍጹም ኣብቲ ቦታት ክመፁ ዘይደልዩ ሓይልታት ንኤርትራ ንክሕግዝዋ ኣብይ ኣሕመድ ድማ ነቲ ክገብርዎ ዝደልዩ ሓገዝ ቀልጢፎም ንክገብርዎ ድፊት ዝፈጥር ዘሎ መራሒ እዮም ዝብልዎ ስለዚ ኣብይ ኣሕመድ ዝገብሮ ዘሎ ሚድያ ናቱ ዝገብሮ ዘሎ ኩሉ ኩነታት ካብ ግዜ ናብ ግዜ ንኤርትራ መሊስ ሓገዝ ከም ትረክብ ዝገብራ ዘሎ ስለዚ ንሕና ሚሊዮን% እርግፀኛታት ኢና ኣብ ደገ ባሕሪ ግድን ክንረክብ ምዃንና ካብዚ ንላዕሊ የለን ሰምዖ ዘነይኩም ኣብዚ we are 1 million% sure ባሕሪ ክንረክብ ምዃንና million people. ሚሊዮን% እርግጠኛ ነኝ ኢትዮጵያ ተዘግታ አትኖርም። ማንም ፈለገም አልፈለገም። For 30 years. ስለዚ እዚኣ ቃል እዚኣ ጥራይሲ ኣዋጅ ናይ ኩናት እያ 100% እርግፀኛ ዘይኮነስ ሚሊዮን% እርግፀኛ ኢትዮጵያ ብዘይ ባሕሪ ተዓፅያ ክትነብር ከም ዘይኮነት እዩ ዝብል ዘሎ so what exactly እዛ ዘረባ እዚኣ ማንም ዲፕሎማት ወይ እውን ዓለም ለኻዊ ሕጊ ወይ እውን መራሒ ናይ ካል ሃገር ክሰምዓ ከሎ እንታይ ማለት እዩ ብኸመይ መንገዲ ኢኻ ትረክብ ኣብ ደገ ባሕሪ ጂኦግራፊካሊ የብልካ ስለዚ ልኡላዊ መሬት ናይ ካል ሃገር ክትወርር ክትክእል ኣለካ ንዑ ንምግባር ከኽእሎ ዝኽእል justification ወይ እውን ስነ መጎትን ምኽንያትን እዩ ዝፈጥር ዘሎ ስለዚ ክወርር ከም ዝኽእል ንግብፃውያን ይኹን ካልኦት ሓይልታት ንጹር ዝኾነ ኢንቴንሽን ከም ዘለዎ እዩ ዝነግር ዘሎ ኤርትራ ድማ ነዚ ኩነታት እዚ ሓደ ቅልፅም ስለ ዘለዋ ክትምክቶ እያ ምክንያቱ ካብዚኣቶም ንመጀመርዮም ኣይኮነን ከም ዝመፀና ዘሎ ካልኣይ ድማ ንኻልኦት ሓይልታት ኤርትራ ንኤርትራ ምስ ኤርትራ ሽርክነት ክገብሩ ዝደልዩ ብዝቐረባ መንገዲ ዝነግሮም ዘሎ እቲ ኩነታት ድማ እቲ ዝበለፀ እዩ እታ ቀንዲ ግን ኢትዮጵያውያን እንኮላይ ነቲ ገይም ናይ ዓቢ ፅቡቅ ገይሮም አንቢቦም ኣለዉ ፅቡቅ ገይሮም አንቢቦሞ ስለምንታይ አንቢቦም ኣለዉ ኤርትራ እቲ ኢትዮጵያ ኣብይ ኣሕመድ ዝሓቶ ዘሎ ሕቶ ብመሰረቱ ሓሶትን መታለልን ሓሶት መታለል ዘረባ ምዃኑ has reopened a wound the country thought was sealed and with a single question he has shaken the foundations of the past መጀመሪያ ኢትዮጵያን የቀይ ባህር አክሰስ የሰጠው ውሳኔ ማን ወሰነው ካቢኔው ይሆናል ብለን የካቢኔውን ዶክመንት እናገላብጥ የለም ካቢኔው አይቆም who signed away Ethiopia's sea if no one ever signed it This is not nostalgia. This is not revisionism. This is a sovereignty question without a signature, a disappearance without a document, a national loss without a legal owner. Because if there is no official...
سنتايم تبلو زلو منيو لولاونتنا إرترا فريملو بخميو زلولاونت زكيدو نزبل نحنا بزح زين دينا مليسنا يو تتصبغ ملسجن إثيوبيا هنك ملسوا خلويو انتهي لهم مليسملو بروفيسورات كم زناتو فيك دكتور دايكونسي ريل دكتوري زلوم ريل education زلوم إثيوبياويان أكندي أبي حسوت أتينا مسجورة بابتنا حماق تاريخ نقدف حماق تجمع نفتر كابولدن ولد زخيد باسن تجمع نفتر اتزربا التاريخ بمسرته أنبيبنا انتهي زبحال زلو انتهي تسجم أبي زلو تجمع انتهي قط مفتوحين لكن نادك كلالنا زبلو مهورات نتكونتات أبي انتهي زبلنا زلو نابي يكوز الناس زلو أمودا تاخ انتهي تأجندا كون انتهي تي كابز كونتات تثبيت تجبروا زلو نزي حدا بحدا كمل سول خلو كريكمه መፈለግ ከተፈለገ የሚፈለግበት ቦታ አለ። ይሄ የኢትዮጵያ ጠቅላይ ሚኒስትር የሚለው ውሸት ነው እያልኩህ ነው። ውሸት ነው የሚናገረው፣ አስፈላጊም አይደለም። እዛ ላይ መፈለግ ጉዳዩ የተጠቃለለው በጦርነት በሚሊተሪ ኃይል አለቀ። ኢትዮጵያ በፌዴሬሽን ነው ከኤርትራ ጋር የተቀናጀችው። ያን ጊዜ ወደብ አገኘች። ፌዴሬሽኑን ኃይለ ሥላሴ አፈረሱት። ፌዴሬሽኑ ሲፈርስ ኤርትራውያን ትግል ጀመሩ። ያ ትግል በኤርትራ ነፃነት ታጋዮች አሸናፊነት ተጠናቀቀ፣ አለቀ። የኢትዮጵያ መንግስት ወደቀ። ያን ጊዜ የኤርትራ ነፃነት ታጋዮች ኤርትራ ውስጥ እኛ ጊዜያዊ መንግስት እናቋቁማለን ብለው ጊዜያዊ መንግስት በኢትዮጵያ ውስጥ እንደተቋቋመ ጊዜያዊ መንግስት ኤርትራ ላይም ተቋቁሞ ከተባበሩት መንግስታት ጋር ሲጻጻፍ እኮ ነው የነበረው። በዚህ ጉዳይ ላይ ስታሪን መነገር የሚገባው ነገር በዚህ ጉዳይ ላይ ኤርትራ እኮ የአሰብንም የምጽዋንም ወደብ ነፃ ወደብ እናደርጋለን ብለው ለተባበሩት መንግስታት እኮ ጽፎ ነበር። ኤግዛክትሊ አሚን ፕሮፌሰር ሕዝቅኤል ዕድመ ይሃብካ ጥሪኻ ትብል ኣብ ዘበን ሓሶትን ናይ ሓሶት ዝተዛረበ ስልጣን ዝወሃበሉ ዘበን ዝንበረሉ ዘሎ ሓቂ ትዛረብ መራሒ ክትረክብ ከለካ ወይ ምሁር ክትረክብ ከለካ ዓብ ነገር እዩ። እንታይ ዝብል ዘሎ መጀመርያ እዚ መራሒ እዚ ብመሰረቱ ሓሶት ዓቲቑ ብሓሶት ሰብ ከታልል ተበጊሱ ዘሎ እቲ ዝሕፍር ድማ እቶም ፓርላማ ዝበሃል ነዚ ሓሶትን ውፁእ ዝኾነ ናይ ዓለም ሕጊ ጥሕሰትን ተጣቅዑሉን ተሓጒሶም ክስሕቁሉን እናተራዮም። ስለዚ ኣብቲ ሃገር እትያ እንታይ ዓይነት ዕብዳን ወሪዱ ከም ዘሎ ቀፂሉ እንታይ ይብላ ኣሎ ኤርትራ ብኸመይ ናፅነታ ረኺባ ወይ ህዝቢ ኤርትራ እንታይ ኣጋጢሙ እንድሕልካ ታሪክ ዘይትርኢ መጀመርያ ኢትዮጵያ ማእስያ ናብ ቀይ ባህር መፅያ ክትብል ኣለካ ኢሉ መጀመርያ ናብ ባሕሪ ዝመፀት ኢትዮጵያ ድሕሪ ኩናት ናይ ፌደሬሽን ኢትዮጵያ ንኤርትራ ብዘይ ድሌት ናይ ህዝቢ ኤርትራ ፌደሬሽን ምስ ገበርዎ እዩ። እዚ ፌደሬሽን እዚ ህዝቢ ኤርትራ ይቃወሞን አንጻሩ ደው ኢሉ መሰሉ ድማ ብትክክል ከም ዘይተሓለወ ኩሉ ሰብ ዝምስክሮ እዩ። እቲ ሕቶ ግን ነዚ ጓዕፃፅ ዝኾነ ፌደሬሽን እውን እንተኾነ ህዝቢ ኤርትራ ፀሊይዎ ከለውን ምስ ከሎ መን ኣፍሪፅዎ እቲ ብሓይሊ ነቲ ደይንደልዮ ፌደሬሽን ዘውረደልና ሃይለ ስላሴ ንሱ ኣፍሪስዎ ንኤርትራ ኩሉ እቲ ዝግባእ መሰል ወሲዱ ጠቕሊልዋ። ስለዚ ከምዚ ዓይነት ስጉምቲ ንዝወሰደ ኤርትራ ትገብሮ ቃልሲ ጃስቲፋይድ እዩ፣ ፍትሓዊ እዩ ኤርትራ ትገብሮ ቃልሲ። ምክንያቱ ነቲ ዝግባኣ ካብቲ ዝግባኣ ፍርቂ ተዋሂባቶ ዝነበረት ፌደሬሽን እውን ፍርቂ እውን ኣይከውን እዩ። ምክንያቱ ትክክል ፌደሬሽን እውን ኣይኮነን፣ ናብ ጎበጣ ክወስድ ዝኽእል መንገዲ እዩ ነይሩ። ስለዚ ኤርትራ ተቃሊሳ 30 ዓመት ናፅነታ ምፅያ ብኸመይ መፅዩ ካቢነ ቴሌቪዥን ህውተታት ስለ ዝኾነ ካቢነኻ ሚኒስትርኻ ምክልኻልካ ጀንዕፍሬትካ ኩሉ በቲኖም ልክዕ ከምዚ ሓማኹሽቲ ንፋስ ምሳተወ ከመይ ሊበታተን ከማ ገይሮም በቲኖሞ መራሒኻ ድማ እንታይ ከም ዘጋጠመ ኬትካ ዚምባብዌ ተወከሶ ወይ ቴሌፎን ደውለሉ ዝብሎ ሰብዶ ተሳይኑ ብዝኾነ ኩሉ እቲ ዘጋጠመ ኤርትራ ናፅነታ ረኺባ ንዩኤን ምስ ዩኤን ኮኦርዲኔትድ ኮይና ድማ ሪፈረንደም ኣካይዳ ወዲያ። ኤርትራ ግን ኢትዮጵያ ዓፀወታን ኢሉ ኣመና ኣገዳስነት ብዚያ ወደብ ናይ ኤርትራ ዓሰብ ይኹን ባፅእ ናፃ ክትጥቀሙሉ ካብ ካልእ ዓለም ክረኽብዎ ዘይክሉ ንላዕሊ ወደብ ክትጥቀሙሉ ኣፍቂድሎም እምበሽ ኸማን እቲ ኩሉ ግፍዒ ዝተፈፀመ ኣይንፀባፀበኩምን ኢና ዝበሎም መርሕነት እዩ ነይሩ። ስለዚ ኣክንዲ ዘኮለስኩ ኢደይ ተነኸስኩ ኣብ ልዕሊ ኤርትራ ዝወረደ መወዳእታ የብሉ ዝግባኣ ካሕሳ ክንዲ ተሓትት ዝግባኣ ኩሉ ነገር ክንዲ ተሓትት የኣይ ንሰላምን ፍቅሪ ቅሳነትን ሰናይ ጉርብትናን ተባሂሉ ብዙሕ ነገር ሕገት ተገይሩሉ እቲ ሕገት ዝገበርናዮ ድማ ዕሽነት ተቆፂሩሎሚ ነቲ ልውላውነትና ንምጥፋእ ክብገሱ ንርኢ ኣለና። ግን ገለገለ ለባማት ድማ ነቲ ዕንደራ ናይ ኣቢ ቤላ ገይሮም ክምልስሉ ንርኢ ኣለና። ኤርትራ መሊሳላ ቅድሚኡ ግን ሓደ ካብቶም ኤርትራ ምሕረት ዝገበረትሎም ኤርትራ ፅቡቅ ዝገበረትሉ ተገምጢሉ ዝዛረብ ዘሎ ስሙ ያደረግነው ሚሊዮን አዳራሽ ብዙ ህዝብ አለበት። በላይቭ ቲቪ ሁላችሁ ወይ ነበራችሁ ወይ ሰምታችኋል።
ካልሰማችሁ አሁን ገብታችሁ ዩቱብ ላይ ስሙት። የመጀመሪያው ስብሰባ አሰብ ነው የሚለው እሳቸው ባሉበት ከኢሱ ወደ አፎም ጋር የምንካፈለው አሰብ ይሆናል። ለህዝብ በሚገባው ልክ እንታይ ዝብል ዘሎ ብዛዕባ ዓሰብ እኮ መጀመርያ ይኩንኩን ዝሓትት ዘለኹ ፕሬዚደንት ኢሳያስ ኣብ ዝነበረሉ መድረኽ እውን እንትኾነ ባይ ዘ ወይ ነዛ ዘረባዝያ መንሸር ገይርዋ ኣሎ ባጫ ደበለ ጀነራል ባጫ ደበለ ሕጂ ኣምባሳደር ናይ ኢትዮጵያ ኣብ ኬንያ ዘሎ ቀደም ድማ ብኤርትራ ተማሪኹ ኣብ ጎቦታት ናይ ሳሕል ኣብ በዓል ነቕፋ ምስ ህዝባዊ ግንባር ኮይኑ ሰራዊት ደርግ ናብ ክንክማረኹ ዘተባብዕ ዝነበረ ክንብሎ ንኽእል ወይ እውን ኢትዮጵያውያን ንምንቃሕ ዝሰርሕ ዝነበረ ሳዕሳዓይ ወናም ሳዕሳዓይ ዝበሎ ስታሊን ማለት እዩ ኖ ጌታቸው ረዳ ዝበሎ ማለት እዩ ከም ንሪኦ ዘለና እንታይ ይብላ ኣሎ ጉዳይ ናይ ዓሰብ ሕጂ ዝተላዕለ ሓድሽ ጉዳይ ኣይኮነን ቀዳማይ ሚኒስትር ዶክተር ኣብይ ኣሕመድ ምስ ኢሱ ኣብ ኣዳራሽ ሚሌኒየም ኣብ ዝነበረሉ እዋን ናይ ወዲ ኣፎም ናይ ዕድመ ጉዳይ እንተዘይኮይኑ ዶክተር ኣብይ ኣሕመድ ኣነ ንሱን ንካፈሎ ዓሰብ እዩ ኢሎም ነይሮም እዮም ኣቦ ኢሳያስ ዓሰብ ንህዝቢ ኢትዮጵያ ከም ዘካፍል ብኢዱ ኣፍ ልቢ እናሃረመ ይድግፍ ነይሩ ስለዚ ጉዳይ ዓሰብ ሕጂ ዝተላዕለ ሓድሽ ጉዳይ ኣይኮነን ዓሰብ ብኣሻጥር ዝተወስደ ናይ ኢትዮጵያ ሃብቲ ቅርሲ እዩ ዝብል ዘሎ ካልእ ኣርቲክል እውን ፅሒፎም ዝሃብዎ ይግምስሙ ፓብሊሽ ዝኾነት ኣላ ነዚ ትሪእዎ ዘለኹም ባጫ ደበለ ናይ ቀደም ብሩኽ ናይ ኤርትራ ዝበሎ እዩ ንሱ ድማ ባይ ዘ ወይ ኣብዚ ሕጂ ኣብ ሚሌኒየም ኣዳራሽ ተዛሪቡ ምስ ኤርትራ ምስ ኢሱ እንካፈሎ ዓሰብ ክብል ከሎ ስለምንታይ ፕሬዚደንት ኤርትራ ዝኾነ መልሲ ዘይሃበ ባይ ዘ ወይ ንኩንነት ንክንፈልጥ ኣብ ሓደ መጋበያ ኣሽሓት ህዝቢ ዓዲምካ ከምዚ ዓይነት ዘረባ ይዝረብ ድዩ መጀመርያ ንኣብነት እዛ ዘረባ እዚ ኣብቲ ግዜኡ ንዓይ ኣቆጢዓትኒ ነይራ እያ ግን ፑት ዮርሰልፍ ኣብቲ ናይ ፕሬዚደንት ኢሳያስ ቦታ ሓደ ኣብ ገዝኡ ዓዲምካ ኣብ ኣዳራሹ ዓዲምካ መዓት ኣስሓት ዓዲሙ ብዘይናትካ ምውካስ ኣብ ስቴጅ ወፅዩ ምስ ኤርትራ እንካፈሎ ዓሰብ ይካውን እንተኢሉ እንታይ ክብሎ ነይርዎ ኣቲ ሓሳቡ ሰራቑ ዶ ክብሎ you just have to play along ስኺኻ ትብል ኬትካ ግን ሽጣራኻ ትገብር እዛ ዘረባ እዚኣ መዓስ ተገይራ ኣይፈልጥን እየ ዕለታት ፀሓፉለይ ምናልባት እቶም ትፈልጥዋ ኤርትራ ኣብ 2019 ወርሒ 3-4 ትዊት ዝገበረቶ ብመንገዲ የማነ ገብረ መስቀል ግን ኤርትራ ምስ ኢትዮጵያ ይኹን ምስ ዝኾነ ሃገር እትገብሮ ስምምዕ ንዓለም ለኻዊ ሕግታት ዘተግበረ ልኡላውነትና ናይ ሰማይና ናይ ምድርና ናይ ባሕርና ብኩሉ ብናይ ዓለም ለኻዊ ሕግታት ንልኡላውነታን ግዛኣታዊ ሓድነትና ዘኽብር ንዓለም ለኻዊ ሕጊ ድማ ዘኽብር ንኣምበር ካብ ወፃኢ ንገብሮ ዲል የብልናን ኢሎም ፅሒፎም ነይሮም ሽዑ 2019 እዩ ዝብለኩም ስለዚ guy is delusional beyond words ወላ እውን ኮመንት ተበልካ ሃውታትያ ስለ ዝኾንካ ጃና ስለ ዝኾንካ ክትዛረብ ትኽእል ኢኻ ኤርትራ ግን ኣብ ስቴጅ ስለ ተዛረበት ኤርትራ ድሕሪኻ ተንስዩ ዓሰብ ክንበካ ኢና ውሰዶ እንተዝብለካ ገለም ተዛረብካ ነርካ እሱ እውን ኣብ ወረቐት ተፃሒፉ ድ ተፃሕፈን እውን ብዙሕ ምበልካ ነርካ ብግምጣሉ ኣብ ናይ ጅዳ ዴክላሬሽን ወይ እውን ስምምዕ ክገብር ከሎ ኣብ ጅዳ ኣብ ኣቡዳቢ ክኸይድ ከሎ ተሰማምዕዎ ንውዕል ንውሳኔ ኮሚሽን ዶብ ከኽብር ምዃኑ ኣብዚ ስምዑ ጽቡቅ ገይሮም መሊሶም ልለው ንዑ ይኹን እቲ ጀነራል ኤርትራ ጽቡቅ ገይራ መሊሳትሉ ላ ኣብዚ ረይዎ ኣብ ጁላይ 9 ወርሒ 7 2018 ኤርትራን ኢትዮጵያን ርክብ ክገብሩ ከለው accompanied by senior officials of his regime including the foreign minister ዝነበረ ሕጂ ድማ ናይ ኢጋድ ሓላፊ ዘሎ ኣብ ኣስመራ joint declaration እስክፈራረሙ ከለው and friendship between Eritrea and Ethiopia the kernel and the cardial content of this agreement involved on the implementation of Eritrean Ethiopian Boundary Commission EEBC decision ኣብ 2002 ዝተወሰደ ብይን ንዑ ንምትግባር ብኡ ተመስርሐ declaration and friendship ዕርክነትን ምሕዝነትን ኣብ ውስጥ ተመርኮሰ ዝኾነ ኣሚኑ ተቐቢሉ ፈሪሚዩ ምስ ኤርትራ ሰላምን ርቃትን ጀሚሩ which affirmed Eritrea's international recognized boundary for more than a century in accordance with the treaties of 1900, 1902, 1908 ስለዚ ኮሚሽን ዶብ ዝሃበ ውሳኔ ምስቲ ቅድሚ ሕጂ ኤርትራ
دوباتنا إيرترا زي مجزعت كقوم كله استجبره أي شنشعتميتين كلتن شنشعتميتين شمنتن نسا بايتو أب هيك بيت فرد قريبو إيرترا توسن اللادوب نعو كتكبر نعو أخبيرو يو مس إيرترا سلامن أركن فتيرو سلازي نعو زقبل سب إيرترا بخمي ناس أخوينا أفدق بحري إثيوبيا بين كسيراتو كبنسي قرب روسي يسرح ديو نزم مسفرمي دما عسب نكافلو دو جن افريدو ندحر نزي تفريمكا نلولاونتن غزا تحدثنا إيرترا يخبري يخالكا لخبات سبزخون كاغا within a month تقمتيلكا إذن رؤية زلنا اندرا زربان أبدانا نسمع لنا مالتي كومبدي in another moment of truth of those Ethiopia's army chief of staff زلو حج مالتي army chief of staff أبتو كويناتنا إثيوبيا تخفت كله جولا مالتي انتهي له نيرو كويناتنا إثيوبيا من كم زبقصو ويانا خم زبقصو قمت لي لهم نيرترا قصقلو زحفر مخانون نيب حكي ده سنبدو نجر مخانون رجي تقمت له كالد زارب زلو سلازي كومن ما باچ ادبله تچفنا بمبال غداينا عسب ناب عسب وراد نخ غبرو زفتن وانتاي كم زغاطمم صبو غيرم نخلهم سلستيو مالتيو حسوتن متاللتن علوم زي يغبرو مساتهم زغبر ديل دما ترغم كم زي بلو تقيسو منستري حبريتانا هاجر إيرترا بلا زخونه حيال زخونه ملسي يبوا مالو سلازي انتاي مالتيو ازوم سبات زياتهم ازوم حيلتات زياتهم زومنو حيلتات كم زي كونو إيرترا دما بقربات كاتلو كم زلانه تغدايتي كالك زي تكبرغن حيال زخونه ገምጋም ስለ ዘሎም ዛባቱ ኩናት ብስትሬንግዝ እዮም ዝምልስሎም ዘሎ ብፍርድ ኣይኮነ ብብድዕ እዮም ዝምልስሎም ዘሎ ኤርትራ which is good ኣነ ከም እየ ዘሊ ምስክንክን ኣይደልን እዩ ነዚኣቶም ሉላውነትና ግዛት ዓድነትናን ህላዌናን ዝጥሕሰብ እሞኻ ፅቡቅ ጌርካ ትፈልጦ ሰብ ተኮይኑ ከምዚ ዝብልዎ ዘሎ እንደራናቶም ኦኬ ኦፍ ኮርስ እቲ ላቅጫ ከምዚ ግልጽ ዝኾነ ዘይኮነ ግን ብዝምልከቶ መንገዲ ፅቡቅ ዝኾነ መልሲ ይህቡ ከም ዘለዎ ኢና ንርኢ ዘለና ስለዚ እዚ ከምዚ ንሪኦ ዘለና ኩላቶም ኤርትራ ቤላ ጌራ ተተሓሒዛቶም ከም ዘላ ከምኡ ኢሉ ከሎ ብወገን ግብፂ ዝግበር ዘሎ ድማ ኣተሓሒዝና ክንሪኦ ክንክእል ኣለና ሚድያታት ናይ ግብፂ ዝብላ ዘለዋ ኢጅፕቲ affirms support for Eritrea sovereignty territorial integrity amid tensions with Ethiopia over sea access ስለዚ ግብፂ ደጊማ ሉላውነት ናይ ኤርትራን ግዛታዊ ሓድነት ናይ ኤርትራን ደጊማ ደጋጊማ ክትኽብሮን ንዑ ከም መርገፂ ከም ትቕበልን ንዑ ከም ትሰርሕን እያ ትነግር ዘላ ብፍላይ ኣብይ ኣሕመድ ኢትዮጵያ ናብ ቀይሕ ባሕሪ ኢሉ ዕንደራ ክገብረሉ ኣብ ዝሓስቦ ዘሎ ነጥቢ ማለት እዩ ስለዚ እቲ ርክብ ናይ ክልቲኦም ሃገራት ብከምዚ መንገዲ ገሊፆም ኣለዉ ብተደጋጋሚ support for Eritrea sovereignty and territorial integrity ፕሬዚደንት ናይ ግብፂ ዝበሎ ማለት እዩ he emphasized strengthening bilateral cooperation especially in economic and investment sectors ኣብ ቁጠባን ኣብ ወፍርን ድማ ብሓደ ክሰርሑ ምዃኖም ተረዳድዮም ኣለዉ እዚ ወላ መንግስቲ ኤርትራ እውን መግለፂ ሂቦም ነይሮም እዮም እንታይ ሰማምዑ ከም ዘሎ ብናይ ግብፂ ጥራይ ዘይኮነ ብወገን ኤርትራ እውን ከም ትሪኦ ዘለኹም ፕሬዚደንት ሲያሳ ፕሬዚደንት ዓብዱልፈታሕ አልሲሲ ኣብ ኤክስተንሲቭ ዕምቆት ዘለዎ ዝርርብ ከም ዘካየዱን in Cairo on further consolidation of ነቲ ዘሎ ተጀሚሩ ወይ ተበጊሱ ዘሎ ክልተ ኣብ ዝምድና ናብ ዝለዓለ ደረጃ ንምድያቡ ክልቲኦም ቶም መራሕቲ ሃገራት historical ties between Egypt asserted status and progress of multi-layered previous agreements ቅድሚ ሕጂ ዝግበር ዝነበረ ኣብ ኩሉ ወገናት ዝትንክፍ ዝነበረ ርክብ ዕምቆት ንክውስኽ and ways and means of further bolstering bilateral cooperation and partnership in various sectors ስለዚ ኣብ ዝተፈላለዩ ሴክተርስ ብሓደ ንክሰርሑ ነቲ ተበጊሱ ዘሎ ድማ ብዝለዓለ ንክቕፅል ከም ተሰማምዑ President Isaias and President Al-Sisi also discussed in greater detail regional development trends ብፍላይ ኤርትራን ግብፅን ክልቲኦም ኣብ ጉዳይ ናይ ሱዳንን ሶማልያን ዘሎ ተሪር መርገፂ እውን ሓያል መርገፂ ከም ዘሎ ብፍላይ ኣብ ጉዳይ ናይ ሱዳን ብቐረባ ንነዊሕ ብዕምቆት ከም ዝተዘራረቡ እዩ ዝንገር ዘሎ ምክንያቱ ጉዳይ ናይ ሱዳን ብዓለም ደረጃ ኣዘራራብን ኣተሓሳሰብን ደረጃ በፅሑ ስለ ዘሎ ስለዚ ክልቲኦም ወገናት ምሉእ ዝኾነ ደገ ኣብ ጎኒ ሰራዊት ሱዳንን መንግስቲ ሱዳንን ህዝቢ ሱዳንን ስለ ዘለዎ ድማ ኣብቲ ትክክለኛ ታሪክ ገጽ ናይ ታሪክ እውን ስለ ዘለው ዝለዓለ ኮንፊደንስ ይዝቦም ስለዚ The two leaders agreed to work vigorously and coordinate their efforts to promote their shared conviction on the inviolability and territorial integrity as well as stability and peace of countries in the region. ስለዚ ክልቲኦም ብዘለዎም ዝተዋሃደ ብዝለዓለ ዓቕሚ ኣብቲ ዞባ ሓድነትን ግዛታዊ ሓድነትን ልኡላውነትን ንክኽበር ክሰርሑ ምዃኖም President Isaias reiterated Eritrea's firm solidarity with the people of Sudan ኣብ ጉዳይ ናይ ሱዳን ድማ ኤርትራ መርገፂያ ተሪር ምዃኑን ልኡላውነትን ግዛታዊ ሓድነትን ሰላምን ናይ ሱዳን ኣበርቲዖም ክሰርሑ ምዃኖም ክትሰርሕ ምዃኑ ኤርትራ ፕሬዚደንት ኢሳያስ ደጊሙ ቃሉ
ሂብሎ ማለት እዩ ከም ንሪኦ ዘለና ክልቲኦም ኣብ ብዙሕ ነገራት ዘራኽብ ስለ ዘለዎም President Al-Sisi for his part reaffirmed Egypt's readiness to play its role in promotion of peace and stability in Sudan, Somalia, and the Red Sea. In this regard, President Al-Sisi underlined the imperative of all littoral states to marshal their resources and coordinate their efforts to ensure the peace and security of the Red Sea and benefit from its resources. لذي بفلاي أبزو باقي بحر جلو هجرات سقطاتنا واحدا وتدراون كل عينة عقمتاتنا واحدا نتأتان سلام الرقاتن نايت زوبا كسرحة نتسقطاتو دما بمردا كتكمالو نخلهم زربح من قد دما كخدا يجوزنا جرزلو قد مزيار كبزيا ግብፂ ምስ ዶናልድ ትራምፕ ፅቡቅ ዝኾነ ርክብ ገይሮም ፍሉይ ሽልማት ሂቦም ነይሮም ናይ ግብፂ መራሒ ናብ ዩሮፕያን ዩኒዮን ከይዱ ዓብይ ዲል ገይሩ ምሳቶም ኣብ ጎኑ ኮይኖም ኣብ ልዕሊ ድማ 4 ቢልዮን እዮም ገለ ኢንቨስት ክገብሩ ምዃኑ ነጊሮሞ ስለዚ ግብፂ ንኣሜሪካን ኤውሮፓን ሒዙ እዩ ምስ ኤርትራ ርክብ ዝገብር ዘሎ ኤርትራ ምስቲ ኤውሮፓን ኣሜሪካን ዝግበር ዘሎ ዲፕሎማስያዊ ፃዕሪ ድማ ግብፂ ዓብይ ካታሊስት ኮይኑ ክሕግዝ ከም ዝኽእል ኢና ንርኢ ዘለና ብግምጣሉ ኣብይ ኣሕመድ ካብ ዕንደራ ናብ ዕንደራ ይሰግር ብምህላው ዘሎ ኩነታት ንዑ ዝምችእ ከም ዘይኮነ ኢና ንርኢ ዘለና ስለዚ ዘለናዮ መድረኽ ኤርትራ ከመይ ጌራ ካልኩሌት ብዝኾነ ምንቅስቃሳት ትኸይዳ ኣላ ኣብይ ኣሕመድ ድማ ከመይ ኢሉ ካብ ዕንደራ ናብ ዕንደራ ይኸይዳ ኣሎ ኢና ንርኢ ዘለና ናይ ብሓቂ ኣብ ኣገዳሲ እዋን ኣለና ሕጂ ናብ international news. The Senate announced that the United States will resume nuclear weapons testing, ending a moratorium that's been in place for more than 30 years. The decision, he said, comes in response to similar programs reportedly being carried out by other nuclear powers, including Russia and China. In a post on Truth Social, President Trump wrote that because of other countries' testing programs, he's instructed the Department of War to begin testing American nuclear weapons on an equal basis. He added that the process will begin immediately. The United States has كم تريوا زلهم دونالد ترامب حقه يقدسو قال يقدسو صقما يقدسو كل ነገር ሽግር ምስ ፈጠረ ስለ ዝኾነ ሕጂ ድማ እንታይ ኢሉ ትእዛዝ መሐላሊ ፍለዮም ዝብሉ ዘለው ኣሜሪካ ናይ ኒኩለራዊ ኣጽዋር ፈተነ ከተካይድ ፍቃድ ሂቡ ከም ዘሎ ከም ዘረባ ክሰምዖ ከለካ እዚ ኖርማል ዘረባ ኮይኑ ክስማዓና ይኽእል ግን ኣብ ጽልዋ ዘለዎ ዘረባ እዩ ብኻላ ዘረባ ኣሜሪካ ኣብ ትቅድድም ናይ ኒኩለር ኣጽዋር ምን ዝያዳ ሰርሐ ዝነበረ ናይ ዝሑል ኩናት መንፈስ ናብ ይእትዋ ከም ዘለና ዓለም ናይ ዝንገር እቲ ንሱ ኣውጅዎ ዘሎ ኣሜሪካ ኒኩለር ተፈተነት ወላ እንታይ ፀገም ኣለዎ ዝብል ሰብ ክህሉ ይኽእል እዩ ምክንያቱ እዚ ኒኩለር ዘይብሎምን ኖ ዶናልድ ትራምፕ ዝህቦ ዘሎ ትእዛዝ እንታይ ዓይነት ሽግር ከም ዝፈጥር ኣሜሪካውያን ዝያዳ ከሰርተ ካብዚ ጉዳይ እዚ ንሕና ኢና እዮም ዝብሉ This evening, a couple of moments ago, actually, on Truth Social, where he is talking up U.S. nuclear weapons in a new social media post. He said that because of other countries' nuclear testing, that he has, quote, instructed the Department of War to start testing our nuclear weapons on an equal basis. My source tonight is the former Deputy Director of National Intelligence, Beth Sanner. And Beth, I'm so glad that you're here because I want to just read this entire post from the president from a few moments ago because I think there's a few things in it that are meet with Xi Jinping, that the United States has more nuclear weapons than any other country. He says this was accomplished, including a complete update and renovation of existing weapons during my first term in office. Because of the tremendous and destructive power, I hated to do it but had no choice. Russia is second and China is a distant third, but will be እንታይ ዝብል ዘሎ መጀመርያ ዶናልድ ትራምፕ ኩሉ ግዜ ንሕና ኢና ሓያላት ከማና የለን በሓላይ እንዲዩ ሕጂ ነቲ ዘለዎም ኒኩለራዊ ኣጽዋር ኩሉ ቼክ ክግበር ከም ዘለዎ ቴስት ክኸውን ከም ዘለዎ ሬዲ ክኸውን ከም ዘለዎ ከምኡ ድማ ብልዩ ሓደሽ ንምውሳኽ ድማ ክግበር ከም ዘለዎ ኣዚዙ ከም ዘሎን እዚ ድማ ክሳብ ክንደይ ሓደገኛ ውሳነ ምዃኑ እቲ ሓደገኛ ግን እንኮላይና ኣሜሪካ እዮም ዝብሉ ዘለዉ ስምዑ ሕጂ እታ ኤክስፐርት ኢላ ክትምልስ እያ even within 5 years because of other ከም ትዕቢት ድማ ንሕና ዝበዛሕና እዩ ዘለና ድሕሪና ራሻ እዩ ዝብል ግን ኣብቲ ስታቲስቲክስ ዝፍለጥ ግን ዝበዝሕ ራሻ ከም ዘለዋ እዩ ዝንገር ዝኾነ ቻይና ግን ካባና ፀቢቓ ርሒቓ ዘላ እያ ናበለይ ትዛረብ እታ ዘረባ ግን እንታይ ትርጉም ከም ዘለዋ ስምዑ countries testing programs. I've instructed the Department of War to start testing our nuclear weapons on an equal basis, and he says that process will begin immediately. First off, Beth, is what the president says in this post. Has more warheads, nuclear weapons, Russia or the United States. Technically, Russia has a little bit more, but it also depends on how you count and what is an active warhead. And, you know, it gets kind of complicated. And I think that basically the United States and Russia are at parity. You know, if you can destroy the Earth, you know, many times over, it really, you know, we're talking about angels dancing on the head of a pin. And China being a distant third is true. But my big picture here on the nuclear testing is this is something that you know, real hawks like Ambassador Bolton really pushed for in the first administration, and the president didn't do that. And I personally believe that it is a bad idea
to go forward with U.S. nuclear testing. And here's why. انت تبل دلا بحفشا تنيوكلر من زياده لو من بزح لو من وحد لو امون قراشان امون قونا بزح تزارب تغليخا تسقام جن اتزل ميسايلات نيوكلر نايكلتي وجن نعلمنا حدا جزء يكون بزح جزء كدم سساز غلي سلازم من زياده نعلمنا بزح جزء كدم سساي خلي الكا مكتا نبعلو سأل عليه حتى تزل ومحجو اوريدي نعلمنا هيوت كم زي اللي غيرهم نخدم سوا زخلومي من زياده بزبرت عكت فاي خلنا علمنا يوتدي بيت زلو يا تولدلا سلازي ابو دعو قديف كاغن از حجي تجميرو زلو زي دونالد ترامب عزيزو زلو انتاي تصقمناتو سلامتاي كان علمنا كسنبدي قبايات. Sure that there are constraints on us, and there are people you can argue, you can have discussions about this. There are constraints by us not testing, but when the United States tests, you basically give carte blanche to everyone else. And the reason that we don't test is because we've tested more than pretty much everyone else. We did thousands, over 1,000 at least, tests during the Cold War. And we have computer simulations, and real experts say, we don't really need to do that. Do you know how many tests China has done? 50. We've done thousands, 50. Or at least over 1,050. So when you say that we're going to test, you're now allowing China to test. أمريكا بتاريخ زبزح فتنة نايزني كولر زجبرتيات فتنة نبعلو حدا جنيايو سلازي نحنا زعتل فتنة غيرنا بزي فتنة كم غيركا كسرح كم زلكا سيميليشنز أما عبيلنا زعكل بروسس زلنا حج نحنا تمليزنا نيكولر فتنة نحن نجمر كوينا بزحات هجرات نتل قدايت نخجبرو أفدقت خفت له ملغا فاينا كندي فتنة غير تاريخها حمسة سلازي أزيو وحد نحنا لا شيء كنقبر كلنا سوم حمسة بتشاينا هجي أفدقن مخنياتني خاطبهم زلغا أبتقدم مساخانو خوغيو ياتول دلا سلازي بحفشا كل تزروز لو كنتات كتريا خلغا ناي بحكي هذا قاعد فتر سقم زفتر كنتات مخانو إنا نرزلنا دونالد ترامب أكن أمريكا زلوا مرحنة كرقاقز زفتن كل جزء ممليسو ناب شجر كوزدا خمس خنة عالمنا يوم زنقرو أبزي حنت كريكم دريدلو أب عالمنا من زيادة زلو تني كولر زبد أبصاب حنتني شي ريبورت خباكم معناته It's also important to نتزلو كنتات كتريو who has the most nukes زبل دما بزلو أبصاب مالتي روسيا 5449 وور هيدز كم زلوا تتكوس نيكولر كم زلوا ببحر كون خل بسماي كون خل كمان ما كامريت كون خل أمريكا بالكالاي درجة 5377 تشاينا دما 600 تراي زلوا سز تشاينا أبزي دحريت الله أتي شركة نتات كتريو خلاها جن تشاينا أمريكان حوسوا تشاينا أمريكان تشاينا راشان حوسوا سلازي راشيا بينا كال الأمريكا كله أقل الأمريكا اللي نبلنا ناي تشاينا توثق كله ما بلي ما مسزلهم شركة نت مليشهم يعبيو سلازي أمريكا تقبر نجري لنا نزي كتحلف كتبلي هاجي كتجمر زلوا مغنياتو من راشيا أبغونا المقبار أما نقول راشان تشاينا نزنا برزم دنا أنا مفتاح زفتنته كل تسفاس سلازي ورثت نحنا كنقدم كنكل على نايك مثل تغني تشاينا أنت حرت تعرف تلقى كفيت كلهم أبتودر تقدم خانم دما فلوتيو إذا كم زيلو ناي وتهدرا متفنانو ناقص له خلو أبكو طباوي كنا تهدما كن كيدينا بيكوز أمون جوزيوم حال تازلو ناي كو طباو ددر دما نابزي قددن زبرت عن مأذني خيط كم زلو مجنزاب زدليو سوزي نابي قصم يخدلو أتي أداغاتات أمون جوزيوم كل التحقرات كجبر تباهيلو زور زنبرة انتاي كوينو. With China's President Xi Jinping. So President Trump says the meeting was great and that many agreements were made. So let's drill down and get very specific here. Here's what we know so far. The president says the overall tariff on imports of Chinese goods will go down 57% to 47%. And that decision came after President Xi promised to stop the flow of chemicals that make fentanyl in the United States. Now, Trump also signaled that the two leaders settled issues over China's rare earth mineral exports. He also says the two discussed computer chips and China's purchase of U.S. soybeans. After the 2-hour meeting, CBS News Chief White House correspondent Nancy Cordes pressed the president on those details and when these agreements would actually be in writing. بعفشا انتايم زبلو زلو أبزي استقبره ديل زبحال زلو دونالد ترامب بزوح كم تزاربن أبكون النتجن بزوح سيجبت وتسيد كم زي مزايم زنقر زلو أب حدا نصور زخون الديل دماك بزوح كم زي كالو بخالا زراربا بقام كان أمريكان اسمع يدعان دونالد ترامب حساوي قبلوا خلو about what was not accomplished or what didn't happen. Yes, we don't have an international crisis this morning, but we don't have a lot of details either. How are you reading this meeting? Well, it's a little bit a sense of back to the future. A lot of this conflict was stirred up by President Trump in attempts to gain leverage. China showed a very strong weapon in its rare earths exports, and I think the U.S. blinked. So I think that,
The former Treasury Secretary, Larry Summers, is right. We don't have an escalation, but I think the reason that we don't have an escalation is because that the U.S. realized that it was not in a good position. I think we're seeing an asymmetric, response to this, which is that China is doing everything it can to reduce its dependence on the United States. It has been for some time, and the U.S. is focused on short-term deals. And I think that asymmetry. Exactly. ትክክለኛ ዝኾነ ሓበሬታ ትብፀንያ ኤክስፐርት ያ ናይ ትኩነታት ትብል ዘላ ዶናልድ ትራምፕ መጀመሪያ ብሊንክ ከም ዝገበረ ዝኻንታይ ማለት እዩ መን ዓይኑ ሰም የብል መጀመሪያ እዩ በኋላ ዘራርባ ክልቴኻ ፈኪርካ እንተ ተንሲኻ መን እዩ ካብቲ ፈኸሩ ንድሕሪት ድምለስ ዶናልድ ትራምፕ ድማ ድሕሪት ተመሊሱ ምክንያቱ ቻይና አሲሜትሪክ ዝኾነ ምድላዋት ጌራ ነይረታ ማለት እዩ ኣሜሪካ እንታይ ክገብሮም ከም ትኽእል ሲሪየስ ስለ ዝወሰድዎ ዘድሊ ምትዕራያት ገይሮም ካብ 2018 ክሳብ ሕጂ ኩሉ ዓይነት ኣብ ኣሜሪካ ዝፀግዖምን ኣብ እግሪ ኣሜሪካን ኣብ ፅልዋን ኣሜሪካ ከም ተሓንቆምን ዝገብር ዘበለ ኩሉ መፍትሒ ገይሮም ንኣሜሪካ ድማ ወላ ሓንቲ ገበረትን ስለዚ ሬር ኤርስ ትብል ካርዲ ጥራይ ብምጥቃሞም ንኣሜሪካ ከንበርክኽዋ ኺሎም ግን እቲ ንኣሜሪካ ንመንብርካኽ ዘለዎም ዓቕሚ ኣፀቢቑ ብዙሕ ምዃኑን ብግምጣሉ ኣሜሪካ ኣለና ኢላ ትጃህረሉ ዝነበረት ወላቲ ቺፕስ ዝበሃል እውን ቻይና ነፍሳ ዝኻለት መዋፅኦ ሒዛ ከም ፀንሐትን ኣብ ልዕሊኡ ድማ መጠን ቻይና ክቅርቅሯ ዝፈትኑ መጠኑ ኣሜሪካ እቲ ንእሽተይ ዘለዋ ፅልዋ እውን ንክትከስሮ መሊሳ ዘለዋ ፅልዋ ንኸንቆልቁል ከም ትገብር ዘላ እዩ ስለዚ ዶናልድ ትራምፕ ነቲ ፈኪሩ ዝተበገሶ 100% ታሪፍ ዲገለ እንድሕር ኢሉ ንቁጠቡን ንሃገሩ እንዳይከሃስ እምበር ንቻይና ክንዱ ከውደቓ ከም ዘይክእል ብግምጣሉ ቻይና እትገብሮ ነገር ኣብ ቁጠባናቶም ዓብ ስምራት ትገብረሎም ከም ትኽእልን እቲ ሬር ኤርት ዝበሃል ድማ ብዘይሱ ኣፅዋር ከፍሪ ይክእሉን እዮም ኤሌክትሮኒክስን ቴክኖሎጂ ናቶም ድማ ክቕፅል ኣይክእልን እዩ ስለዚ ኣብ ልዕሊ ቻይና ኣለና ዝብልዎ ክገብርዎ እንተኮይኖም እውን ዘለዎም ፅልዋ ክጥቀመሉ እንተኮይኖም እቲ ሬር ኤርት ተለ ጥራይ ትጥረ ነገር ተዘየለ እቲ ዘለካ ዓብላልነት እውን ክጥቀመሉ ትኽእልኒ ኢኻ ስለዚ ክንብርከኽ ከም ዝመረፀን ግን ሙሉእ ብሙሉእ ክንብርከኽ ካይፈትወን ስለዚ ናይ ሓደ ዓመት ግዚያዊ ስምምዕ ገይሮም ከም ዘለውን ነዚ ሓንቲ ዓመት ድማ ክልቲኦም ወገናት ንዘለዎም ፖዚሽን ከደላድሉ ክፍትን እዮም ሓንቲ ዓመት ተወሳኺ ንቻይና ግን ዝበለፀ ምዃኑ ምስ ናይ ቴክኖሎጂካዊ ዝላ ዝገብርዎ ዘሎ ኣብ ኩናት የለውን ዕግርግር የለውን ስለዚ ምስ ዝኸዶ ዘሎ ቁጠባ ናይ ዓለም ቻይና ሓንቲ ዓመት ተወሲኻሎም መሊሶም ክሕይሉ እዮም ኣሜሪካ ሓንቲ ዓመት ተወሲኻሎም መሊሶም ክወጥቁ ምዃኖም እዩ እቲ ኩነታት ዝረአ ዘሎ ስለዚ ኣብ መንጎ እዞም ክልተ ሓይልታት ዘሎ ኩነታት ከምቲ ዶናልድ ትራምፕ ክዛረቦ ዝፈተነ ዘይኮነ ኣብ ኩንነት ዶናልድ ትራምፕ ከጋንን ከም ዝፈተነን ንሱ ከም ዝተሳዕረን ዝያዳ እዮም ዝርዩ ዘለው እዚ ይመስል እቲ ኣብ መንጎ ክልቲአን እዚ ኣብ መንጎ ዘን ክልተ ሃገራት ዘሎ ገጅፍ ውድድር ማለት እዩ ካብ ወፃኢ መስተንክር ዝኾነ ነገር ካጋጢሙ ነይሩ Like a Hollywood spy thriller. On one side was a decorated Venezuelan pilot. On the other was a US federal agent. The pitch was this. The agent wanted to bribe Nicolas Maduro's pilot. Maduro is the president of Venezuela. The American agent wanted to bribe his pilot. To do what? Divert the Venezuelan president's plane so that the Americans could capture him. Thus began a 16-month-long covert operation. It started in 2024, but the Venezuelan pilot ghosted the US agent. So the operation failed and Maduro is still in power in Venezuela. Our next report tells you more. እንታይና ንሰምዕ ዘለና እዚ ትሪእዎ ዘለኹም ኣሜሪካ ብመንገዲ CIA ሪጅም ቼንጅ ንክትገብር ካብቲ ውስን ነዊሓ ገይራ እዚ ፓይለት ናይቲ ፕሬዚደንት ናይ ቬኔዙዌላ ዝኾነ ዓብይ ክብሪ ዘለዎ ፓይለት ንዕኡ ብናይ CIA ኤጀንት ገይሮም እናተዘራረቡ ከም ዘለኻዮ ገንዘብ ክንበካ ኢና ብዘለኻዮ ክትገብር ኢኻ ከም ትነብር ክንገብረካ ኢና ነዚ ፕሬዚደንት ናይቲ ሃገር ናይ ቬኔዙዌላ ማለት እዩ ሒዝካዮ ክትከይድ ከለኻ ኣብ ዝኾነ ሃገር ብዘይፍቓዱ ብዘይድሌቱ ኣብ ዝኾነ ይኹን ኣውርዶ ንሕና በዓልና ክንወስዶ ኢና ብሓይሊ ሪጅም ቼንጅ ክንገብር ክሳዕ ክንዲ ዝደወደይ ዓቕልኻ ይፀበካ እዩ ማይ ጉድነስ እቲ ፓይለት ድማ ሕራይ ሓውሲ ሕራይ ኢልዎም ንነዊሕ እዋን ምሶም ኣብ ቻትን ገለ ንሰርሕ ነይሩ ድሕሪ ክንደይ ግን I think ከም ዝቆሸሾምን ከም ዝጠለሞምን ተረዲዎም እቲ ፕሮጀክት ድማ ፌል ከም ዝገበረ እዩ ዝንገር ዘሎ ስለዚ እዚ ድማ ኣዛረባ ርእሲ ኮይኑ ከም ዘሎን ንነዊሕ እዋን ነዚ ፓይለት እዚ ይሽርሽሩ ከም ዝነበሩን ኣብ ቬኔዙዌላ ዝሓሰብዎ ኩነታት ድማ ምናልባት ብከምዚ መንገዲ ከም ዘይሰልጥ ስለ ዝፈለጡ እዮም ብኩናት መንገዲ ከኣትዉ ይፍትኑ ኣለዉ ንሱ ምስ ራሻ ዝገብሮ ዘሎ ዝምድናታት ኣብ ግምት ኢኻ ከቢድ ዝኾነ ጉዕዞ ኢና ንርኢ ዘለና ኣሜሪካ ግን ነዚ ፕሬዚደንት ናይ ቬኔዙዌላ ብዝኾነ ይኹን ዋጋ ንኽኣልይዎ ብኩሉ መንገዲ ይፍትንዎ ከም ዘለዎ ኢና ንርኢ ካብዛ ፈተና እዚኣ ክወፅእ ድያ ይወፅን ድማ ንግዜ ክንገጥፎ ንኽእል because this is going to be a very very serious challenge ንዑ ግን ኣብ መወዳእታ ነቲ ኩነታት ኣስተውዒልካ ምርኣይ ከድሊ ካብዛ ርእሲ እዚ ከይወፃና ድማ ናብ ናይ ሱዳን ቴማ ክናቱ ኢና because ኣብ ሱዳን ዝሕዝን ኩነታት የጋጥም ስለ ዘሎ
Victory in Darfur for these rapid support forces fighters after the Sudanese army fled, losing control of a third of the entire country. The dead are left sprawling across trenches. كم تري وزلهم أب السودان بفلاي أب دارفور زبال زحزن سقاين موتن مرشانن يقاتم كم زلو يزنقر زلو قفعي قبل الحزب السودان زقبر زلو دما ناي بحكي أتحساسابن نعلم ملو زوج هاي زوقت عكنتات مخاني زنقر زلو إمارات زمصا زلو كجف زخونه تتصابو نممكات بمنقدتنا تالوغ زخونه حميت غيرا نتوم قتله تفصم له ويون هلقي تفصم له تباهيلهم نزخصصو كتاثر جميرالا ازغن بخمز منقد كوصا زخل كم زي كونه اتي غداي ناب يونايتد نيشنز كيدو ازارا بارس يقينلو هذا كابتي زبال زلو دما نسمع. The screams, but as we sit here today, the horror is continuing. Women and girls are being raped, people mutilated and killed with utter impunity. ስለዚህ ትግፍዒ ዝግበር ዘሎ መግለጽ አልቦም ምዃኑን መስኪን ህዝቢ ሱዳን ብፍላይ ኣብ ዳርፎር ዘሎ ጸሊም ከም ሕሱም ይግረፍን ይጭፍጨፍን ከም ዘሎ ኢና ንርኢ ዘለና very very sad ኣሜሪካ ኣብ ሴኩሪቲ ካውንስል ዝበለቶ. Thank you, Mr. President. And thank you, Assistant Secretary General Martha Pobe and Undersecretary General Tom Fletcher for your sobering briefings today. The United States condemns in the strongest terms the horrific violence occurring in Al Fasher. The situation is both tragic and appalling. We have said this before and we will say it again. The Rapid Support Forces and allied militias have committed genocide. The RSF has and continues to systematically kill men and boys, even infants, and deliberately target women and children for rape and other forms of brutal sexual violence. ስለዚህ ኣሜሪካ ኣብ ሴኩሪቲ ካውንስል ከም ትብሎ ዘላ RSF ዝበሃል ትሕቶ ምልሻ ህልቂት ጀኖሳይድ ይፍጽም ከም ዘሎን ቅድሚ ሕጂ ኢልና ሕጂ እውን ደጊምና ንነፅር ኣለና ብዝበርትዕ ቃላት ጌርና ድማ ንኹንኖ ኣብ ልዕሊ ህፃናትን ቆልዑትን ኣዴታትን ደቂ ኣንስትዮን ዝፍጽሞ ዘሎ ግፍዒ ድማ ብተደጋጋሚ ንኹንኖ ኣለና እያ ትብል ዘላ ኣብዚ ኩሉ ትብሎ ኢማራት ኣይትጠቅስን እያ ኦፍኮርስ ዕላማ ስለ ዝኾነ ንኢማራት ንምድሓን ዝግበር ዘሎ ፃዕሪ ወይ እውን እንተወሓደ ኣብ ማሕበረሰብ ዓለም ብጉዳይ ናይ እስራኤል ኣዝዩ ሕማቕ ዝኾነ ስእልን ምስልን ሒዛ ስለ ዘላ ኣሜሪካ ማለት እዩ ኮንደኾን ሕጂ ምስ ማሕበረሰብ ዓለም ብሓደ ኮይንካ ኣብዚ ጉዳይ ናይ ሱዳን ሞራላዊ ሓላፍነትካ ክትጥቀም ትፍትና ንርኢ ዘለና ግን ኣብ ኣሜሪካ ስቲል ናይ ኢማራት ፅልዋ ስለ ዘሎ ከምቲ ዝድለ ስጉምቲ ክውሰድ ኣይተኻእልን ኣሎ ልክዕ ከምቲ ኣብ እስራኤል ብህዝቢ ብመንእሰይ ዝተረኣየ ግን ኣብዚ እዋን እዚ ኣብ ሶሻል ሚድያ ብብዝሒ ብዛዕባ ሱዳን ብፍላይ ኢማራት ትገብሮ ዘላ ኩነታት ብተደጋጋሚ ይዝረብ ከም ዘሎን ኣብ ልዕሊ ኢማራት ድማ ሰብ ኣገይን ሕጂ እውን እንተኾነ ብናይ ቃዛ ጥራይ ኮነ ብጉዳይ ናይ ሱዳን እውን እንተኾነ ኣብ ልዕሊ ኢማራትን መራሕትናቶምን ኣዝዩ ሕማቕ ዝኾነ ስእሊ እናሰፍሐ ይኸይድ ከም ዘሎን ስለዚ ኣሜሪካ ተሪር ስጉምቲ ተሪር ዝኾነ መልእኽቲ ወይ እውን ናይ ምኹናን መልእኽቲ ኣመሓላሊፋ ኣላ ኢማራት ዝበለቶ እስከስምዑ It is an absurdity that one of the warring parties can carry on politicizing this forum by disseminating false and baseless allegations. This is a party that is directly responsible for the devastation of its own country. A party that has a record of obstructing peace efforts and refusing to agree to an immediate ceasefire. A party that has systematically expelled UN officials in a pattern of intimidation and interference. كم تري ورا لو نمني دخصص زلزي ني سراويت سودان نال برهان زمرح زلو نعوي دخصص زلو أكنني RSF ززارب ويجلزبل تجمتلو سراويت سودان يقف أدفت زلو مقراص نيتخسن خي جبر سلام نخيمت زخل كل زلو نسيو سلزي كخنن زجبو سراويت ناي سودانن منجس سودانن نابله يو إمارات زارب زلو إمارات قلت زخونة أنت سودان كينات العلاقة كم زلنا نرزلنا حزب السودان مرحتهم دما قبل علي إمارات نصور زخونة حسابن مثلن كم زلون تراينا نفلت أبزوان زي حكام أبو ظبي الشياطين العرب ربنا وجههم لعمل الشر قبل الحرب وقبل دعمهم وقبل زتري ورد لهم جنرال تايز بلزلو دكي نايزن قوس ناي إمارات أبوهم قدم تعوي نيرو مسكيني نيرو بريزنت سياسون زبالي زوم حجي زلو دكو كن دك سيطانيوم سيط أونتيوم زقبروا زلو قبل على السودان ترى ديكونه قبل على حزب عرب قبل على حزب إسلام زقبروا زلو
ናይ ስራሕ ናይ ሰይጣን እዩ ናይ ብሓቂ ዝሕዝን ምዃኑ እዩ ዝነግር ስለዚ ብሱዳን ንዘበናት ክቕፅል ዝኽእል ሽርክነትን ምዕባለን ክትገብር ዝግባኣካ ብከምዚ መንገዲ ህዝቢ ሱዳን ተሳቂ ዘለካ እናበለ ናይ ብሓቂ ኣብ ልዕሊ ኢማራት ዘለዎም ስእሊ እንታይ ከም ዝመስል ብዝበርታይ ቋንቋ እዩ ዝኹንን ዘሎ pray for ሱዳን እዩ ዝበሃል ዘሎ ንሱዳን ጸሎት ምግባር የድሊ ምክንያቱ ኣብ ልዕሊ ሱዳን ዝወርድ ዘሎ ግፍዒ መግለፂ ኣልቦ ምዃኑ ኣብዚ እዋን እዚ ብኩሉ መንገዲ ይዝረብ ኣሎ ካብዚ ቀፂልና ምናልባት ሓንቲ ናይ ኤውሮጳ ክበኩም ኣብ ኤውሮጳ ዘለኹም ቁጠባ ማለት እዩ Germany concern is growing over the country's automotive industry. That's one of the key sectors of the German economy. The VW Group, Europe's biggest car maker, has reported a third quarter loss of more than €1 billion. Volkswagen's numbers come just a day after its rival Mercedes announced also a sharp drop in profits. The VW Group includes its premium brand Porsche. Porsche's profits have plunged by 95% so far this year. Let's talk about this. زحزن እዩ ጀርመን ከመይ ኢላ ከም ትወድቕ ዘላ ናይ መኻይን ንግስቲ ዝነበረት ሃገር ኩለንተን መኻይን ብፍላይ ተን ዝዓበየ ብራንድስ እዚ BMW እዚ ቫውቬ ዝበሃል ማርክ ዓብ ክሳራታት ኣጋጢሞ ከም ዘሎን ገለ ካብቶም ብራንድስ ዝበለፀ መክሰብ ዝነበሮ ፖርሸ ዝበሃል ድማ 95% ክሳራታት ኣጋጢሞ ከም ዘሎን ቁጠባ ናይ ጀርመን ድማ እዚ ኣውቶሞቲቭ ኢንዱስትሪ ክመውት ከሎ እታ እንኮን ኣብ ኤውሮጳ ብቴክኖሎጂ ቅድሚት ከም ዘለው ዘምስሎም ዝነበረ እዚ ናይ መኪና ሴክተር እዩ ነይሩ እዚ ኣውቶሞቲቭ ኢንዱስትሪ ነይሩ እሱ ድማ ብቅፅበት ይወድቕ ከም ዘሎ እዮም ዝነግሩ ኤውሮጳ ድማ ጀርመን ድማ ኦፊሻሊ ቁጠባናታ ኣብ ሽግር ወዲቑ ከም ዘሎ እዩ ዝንገር ዘሎ ኤውሮጳ ዘለኻ ተጠንቀቕ ጥራይና ንብል ከም ወትሩ ካናዳ ዘለኻ ድማ እዚኣ ስማዕ ንዓኻ እውን ዝምልከት እዩ እዚ As you may or may not know, Canada is officially dead. Canada is done. It had been declining steadily and heavily for 10, 11, 12 years now, but officially dead. And it's wild how so many people don't realize what's happening. Canada ميتايا توم ديت فلتو كندا مجمريا حجي كونت موزلا لعل 10 عمت زخده قص بلا موتي نيرو حجي جن اوفيشالي ميتايا كندا حماق يا زلا توم زي تردعكم يردعكم اتوم كتوصو تخل كاب كندا وصيلا كنداويت يا قوم تبل دلا عقم زلك كاب كندا رهيل كاكال هيوت كان تمرح كاتبل زحزنيو كندا كم زي عينت ورق سمع عند انجليز تمساسالي قلطيف زموزل هاجر يم دبلو فرنسا كساف الجمهلاون زقرميو جرمن زنرو يزلناينا بعربوا عالم وريد وزل حدقه ما بحكي زقرميو توم دك هاجر يم زاربو زلو بزي اغيرنا كنودينا نتناي كطبا Experiment on rats teaches you more about success and how to get it than any textbook. So in 1957, this professor, he ran a dark experiment. He dropped rats into a pool to see how long they'd swim before drowning. Most gave up after just 15 minutes. But then he did something interesting. Before they drowned, he rescued them. He let them rest, gave them a break, then he put them back in the water. The next time they were dropped in, they swam for over 60 hours. Once they knew survival was possible, they refused to give up. Most people drown because they don't believe help is حنتا قداسيت ناي عوات مستيريا تنقر زلا ناي انا جو اكسبيرمنت زغبر حده انا جوسي انچواس ماي غيرواسي زخوني يكون تسفاب زي هبلا اوشتي حدا دقائق كم زموتتي زنقر ابكالا اكسبيرمنت كن دحرستو سنه كفتنو مصنحنتهم اناچو كوصوم جمير عرفتيبو مغبيبو كم بحدش مسملسوم كساب 6 ساعات كحنبسو خمس خالو سلمتاي سب زموت اتكونታት ወሪድዎ ዘሎ ሽግር ከቢድ ወደ ይኮነ መዋጽኦ ከም ዘሎን ተስፋ ከም ዘሎን ኣብዘ ኣምነሉ ግዜ ይቀልጢፍ ዝመውት ያትብል ደላ ስለዚ መብዛሕቲ ግዜ ካብቲ ወሪድ ከያዘላ ክትወጽእ ከም ትኽእል ተስፋ ዘለካ እንድሕር ኮንካ ነቲ ብድሆ ናይ ምስዓር ተኽእሎኻ እናዓበየ ዝኸይድ ተስፋ ዘይብሉ ሰብ ግን ንእሽተይ ብድሆውን ቀልጢፉ ተስፋ ቆሪጹ ንኽመውት እዩ ዝገብሮ ያትብለኩም ዘላ ስለዚ ነገራት ተስፋ ከም ዘሎ ብተስፋ እንድሕር ከይድካ ነገር ኩሉ እቲ ኣብ ሂወትካ ዘጋጥመካ ብድሆታት ክስግሮ ትኽእሊኻ እያ ትብል ደላት መልእኽቲ ሕጂ ናብ ፖለቲካና ክምለስ ስለ ጠላቶቻችን መልእክት ሊሆን የሚችለው በትጥቅ በአመራር በልምድ በአደረጃጀት በሁሉም መንገድ አስተማማኝ የሆነ ኃይል ተገንብቷል። በየጊዜ ብዙ በሺዎች 10 ሺዎች የሚቆጠሩ ወጣቶች መከላከያን መርጦ ይገባሉ። ስለዚህ ተቋማችን አሁንም በአስተማማኝ መንገድ ላይ ነው ያለው። ከም ትሪእዎ ዘለኹም እዚ ጀነራል ገለ ካብቶም ጀነራላት ናይ ኣቢዩ ኣብዚ እዋን እዚ ብኩሉ ዓይነት ሓያል ዝኾነ ወታደራዊ ኣቃውማ ከም ዘለዎምን እዚ ድማ ወታደራዊ ብሎጂስቲክስ ብቴክኖሎጂ ብዓቕሚ ሰብ
ሰባት ድማ ባዕሎም ነቲ ሃገር ንምግልጋል ኢሎም ኣብ ግንባራት ይወርዱ ከም ዘለው እዩ ዝነግር ዘሎ ኣብ ባይታ ከንታይ የጋጥም ኣሎ ሁሉ ግዜ ብግምጣል እዩ ዝተገማጠለ ዜና ኢና ንሰምዕ ንጎም ምሸትን ባላዴው መጠናቀቅ በኋላ እንዲሁም የኦሮሚያ ልዩ ኃይል የመከላከያ ሰራዊት ዩኒፎርም ልብስ ለብሶ ከሰራዊቱ ጋር ተቀላቅሎ በንጹሃን ዜጎች ላይ የሚፈጽሙት ወንጀል ያስከፋቸው ከ50 በላይ የሚቆጠሩ የመከላከያ ሰራዊት አባላት የአማራ ፋኖ ብሔራዊ ኃይል ሚኒሊክ እዝን በገፍ እየተቀላቀሉ መሆኑን የአፋብኃ ምስራቅ አማራ ቀጠና ሚኒሊክ እዝ ለሚስ በላኩ አራት በላይ የሚሆኑ የሚኒሻ አባላት አገዛዙን በመክዳት የአማራ ፋኖ ህዝባዊ ድርጅት ሸዋ ጠቅላይ ግዛትን መቀላቀላቸውን አስታወቁ። የ101ኛ አየር ወለድ ክፍለ ጦር በቀጥታ ከም ንሪኦ ዘለና ኣብ ብዙሓት ሰባት ካብቲ ናይ ብልጽግና ሰራዊት ወፂኦም ናብ ፋኖ ይሕወሱ ከም ዘለው እዮም ዝነግሩ ሓደ ካብቲ ዝብልዎ ዘለው 50 ሰባት 50 ወታደራት ናይ ብልጽግና ወይ ናይ NDF ዝበሃሉ ማለት እዩ ገዲፎም ምስ ብረቶም ምስ ኩሉ ዕጥቆም ምስ ብዙሕ ኣፅዋራቶም ናብ ፋኖ ከም ዝተፀምበሩ እዩ ዝነግር ዘሎ ኣብዚ ስለዚ ነቲ ዘሎ ኩነታት እዚ ከዓ ብብዝሒ ክንሪኦ ኢና ምክንያቱ ሙዳቅ ናይቲ ሰራዊትን ዕላማ ናይቲ ሰራዊትን ኩነታት ናይቲ ኩናትን ስለ ዝርኢ ዘሎ ተወላዲ ናይ ኣምሓራ ኣብዚ ናይ ብልጽግና ንህዝቢ ኣምሓራ ንክልል ኣምሓራ ንምጥፋእ ዝገብሮ ዘሎ ብዙሕ ምስ ክቃለስ ከም ዘይክል ርዱእ ጌርና ንወስዶ እቲ ዝኽየድ ዘሎ ኩነታት ድማ ካብ ግዜ ናብ ግዜ ንዓቢ ሰራዊቱ ወታደራዊ ዓቕምናቱ እናረመሰ ዝኸይድ እዩ ከምቲ ንሶም ዝብልዎ ዘለው ሓያል ወታደራዊ ቅልፅም ኣለና ብዙሕ ክንገብር ንኽእል ኢና ዝብል ሸፈት ዝመልኦ ዘረባ ሓሶት ዘይኮነ ኣብ ኩንነት ኣብ ሪያሊቲ ኦን ደ ግራውንድ ማለት እዩ ሰራዊት ናይ ዓቢ ብየማንን ብፀጋምን ከምኡ እውን እቲ ምልሻ ኣብ ኣምሓራ ንህዝቢ ኣምሓራ ንፋኖ ብምልሻ ናይ ኣምሓራ ገይሩ ክሃርሞ ዝሓስብ ዝነበረ ኣብዚ ድማ ብብዝሒ ናብቲ ፋኖ ይፅበሩ ከም ዘለው እዮም ዝነግሩ ዘለው ስለዚ እዚ ምልሻ ኣብ ክልል ኣምሓራ ዝገበሮ ናብ ፋኖ ይፅበር ከም ዘሎ ካብቲ ናይ ብልጽግና ሰራዊት እውን ናብ ፋኖ ይሕወስ ከም ዘሎ እዩ ዝንገር ዘሎ ብልጽግና እንታይ ይጥቀም ኣሎ እዮም ዝብሉ ዘለው ካብ ኩሉ ክልላት ኦሮሞን ኣምሓራ ይሃርሞ ኣሎ ንምንታይ ንከይበሃል ፍሉይ ሓይሊ ናይ ሲዳማ ድዩ ናይ ቤንሻንጉል ድዩ ናይ ክልል ዓፋር ድዩ ናይ ሶማል ድዩ ካብ ኩላቶም ኣምፅኡ ፍሉይ ሓይልታት ኢሉ ምስ ኮላይ ናይ ኦሮሞ ገይሩ ናብ ኣምሓራ ብኩሉ ዝከኣሎ ይዋጋእ ከም ዘሎን እቲ ህዝቢ ኣምሓራ ድማ እቲ ወሪድዎ ዘሎ ኩነታት ርእዩ መመሊሱ ከም ዝሕርን መመሊሱ ከም ዝቃለሶን መመሊሱ ኣንጻሩ ከም ዝብገስን ይገብር ኣሎ ውፅኢት ናይዚ ንሪኦ ዘለና ድማ ኣብይ ኣሕመድ ኣብ ክወፀሉ ዘይክእል ደረጃ ወጥራት እዩ ከም ዘሎን ብፍላይ እቲ ወታደራዊ ኣቃውማ ናይ ፋኖ ንሪኦ ዘለና ኣይደኖ ካበይ ድመፅእ ዘሎ ሰራዊት እዚ ከተሞች ሂደዋል ከም ትሪእዎ ዘለኹም እቲ ሓድሽ ናብቲ ሰውራ ይስለፍ ኣሎ ዝብልዎ ብተደጋጋሚ ዘገርም ደረጃ ይበፅሑ ዘሎ ስለዚ ኣብ መወዳእታ እዚ ንሪኦ ዘለና ኣቢ ኣብ መወዳእታ ንህዝቢ ኣምሓራ ምክንያት ናይ ቃልሲ ጠጦ ክሳብ ዘየበሎ ብወታደራዊ ዓይኒ ክስዕሮ ድማ ከም ዘይክእል ተደጋጋሚ ይረአይ ኣሎ ፖለቲካዊ መዕለቢ ንክገብር ድማ ማንም ተወላዲ ናይ ኣምሓራ ክቕበሎ ኣብ ዘይክእል ደረጃ በፅሑ እቲ ኩናት ብፖለቲካ ብዝርርብ ወይ ምገለ ኢሉ ነዚ ኩሉ ፈጢርዎ ዘሎ ፀገምን ዘይምትእምማንን ክሕውዮ ከም ዘይክእል ኣብ ፓርላማ ቀሪባ ተዛረበሉ ዝኾነ ይኹን ተስፋ ዝህብ ቃል ከም ዘይረኣዩ ብግምጣሉ እቲ ዝገብሮ ዘሎ ኩሉ ነቲ ሃገር መመሊስካ ንምውዳቓ መመሊስካ ንምብራሳ እንተዘይኮይኑ ዝኾነ ይኹን መደብ ፕላን ከም ዘይብሉ ዋላ እቶም ተወለድቲ ናይ ኣምሓራ ነቲ ኩነታት ነቲ ንሱ ዝበሎ ክዛረቡ ከለዉ ኣብ ዝስምዕዎም እቲ ኩነታት ናበይ ፓርላማው መድረክ እንዴት ነው ያየኸው? የኢትዮጵያ ፓርላማ አልነበረም የሚመስለው። ታርጌት በኤርትራ ጉዳይ ጀምሮ በኤርትራ ነው የጨረሰው አጠቃላይ ንግግሩን ማለት ነው። የሁሉ ነገር የእያንዳንዱ የኢትዮጵያ ውስጥ ያለ ምስቅልቅል ውጤት እና መነሻ እና መዳረሻውም ጭምር ኤርትራ እንደሆነ ነው ሲያነሳ የነበረው። ለኔ ከመሬት ላይ ካለው ተጨባጭ ሁኔታ የተፋታ ነው እና ሀገሪቱ ውስጥ ላለው የኢኮኖሚ ስብራት ተጠያቂው የኤርትራ መንግስት ነው። ሀገሪቱ ውስጥ ላለው ረሃብ ተጠያቂው የኤርትራ መንግስት ነው። ሀገሪቱ ውስጥ ላለው ጦርነት ተጠያቂው የኤርትራ መንግስት ነው። እንታይ እዮም ዝብል ዘለው እቲ ኣብ ፓርላማ ወሪዱ መፅኡ ዝተዛረቦ ሓደ ነገር ጥራይካ ክትርዳእ ትኽእል እቲ ፓርላማ ብምሉእ እቲ ዘረባ ብምሉእ ኩሉ ኣብ ኢትዮጵያ ዘሎ ቁጠባዊ ይኹን ፖለቲካዊ ይኹን ወታደራዊ ፀገም ኩሉ ሽግር መንግስቲ ኤርትራ ምዃኑ ከረድእ ይፈቲኑ ታሪካዊ ፀላእናትና ኤርትራ እዩ ብምባል ኩሉ እቲ ኣብ ኢትዮጵያ ኣጋጢሙ ዘሎ ፀገማት
መንግስቲ ኤርትራ ዝገብሮ ከም ዘሎ ገይሩ ይክሸጦ ፈቲኑ እትሕቶ ድማ ህዝቢ ኢትዮጵያ ብከምዚ መልክዕ ከተታልሎ ከም ዘይትኽእል ይዝርዶም ዘሎ ምክንያቱ ኩሉ ኣብ ኢትዮጵያ ዘሎ ፀገም ምስ ኤርትራ ከተተሓሓዞ ዘይከውን ስለ ዝኾነ ኤርትራ ዝኾነ ይኹን ምንቅስቃሳት ኣብቲ ውሽጢ ኢትዮጵያ ትገብር ከም ዘየላ ይፈልጡ እዮም ከመይ ገይሩ ሓደ 3 ሚልዮን ህዝቢ ዘለዎ ኣዝዩ ውሑድ ተስፋ ዘይብሉ ምዕባለ ዘይብሉ ዓቕሚ ዘይብሉ ገለ ዘይብሉ ናበለ ዝገልጾ ክንዲዚ ዝኣክል ንሕና 130 ሚልዮን ጂዲፒ ናትና ቢልዮናት ዝብል መንግስቲ ኤርትራ ክብዝብፆ ይኽእል ከመይ ገይሩ ኩሉ ኩነታት ኤርትራ ክፀልዎ ትኽእል ክኸውን ዘይክእል ስለዚ አብይ አሕመድ ነፍሱ ዘለዎ ፀገም ካብ መህደም ንክደሊ ዝጥቀመሉ ዘሎ ምዃኑ እዮም ዝነግሩ ዘለው ጽቡቕ ነገር ድማ ብኩሉ መንገዲ እዮም ፕሩፍ ዝገብርዎ ዘለው ካብ ሓሊፎም ድማ ኣብዚ ስምዑ ያክል እንወልዳለን በየአመቱ ማለት አሁን ይሄ ያስቃል እዛ ሀገር እዛ ፓርላማ ውስጥ ስለ ዓለም አቀፍ ግንኙነትና ስቴትስ እንዴት መሰረቱ ዓለም አቀፍ ህጎች የሚል ሰው ካለ ጥጋብ ቢሰማህ እንኳን በዚህ ደረጃ አትገልጽም ፖለቲካና ፓርላማ ነው አይደል እዛ እንግዲህ የመንግስት ትልቁ አካል ኢትዮጵያን የሚወክለው አካል ከሆነ ስለ ሶቨርኒቲ ስለ ናሽናል ሴኩሪቲ ስለ ኮሌክቲቭ ሴኩሪቲ ስለ ኔሽን ስቴትስ የሚያቀሰው አንድ ሰው እንደው ዝም ብሎ መግቢያ መጽሐፍ እንኳን ያነበበ ሰው እንደዛ ሲናገር እንዲህ ሰው የምን ብሎ ነው መደንገጥና ፊት መለዋወጥ ያለበት አይደለ በአለም ባሉ ገለ ያደለቀኝ አሜሪካን አስታርቀኝ አሜሪካን አውሮፓን አስታር ብሓፈሻ እንታይ ዝብል ዘሎ ኢንጂነር ይልቃል ድማ ኣብዚ ዋን እዚ ሻርፕ ኮይኑ ንኣብይ ኣሕመድ ፅቡቅ ገይሩ ዝሃርሞ ዘሎ ፖለቲከኛ እዩ ኣብይ ኣሕመድ ንሱ ጥራይ ኣይኮነን ዓቢዱ ዘሎ እንኳላይቶም ኣብቲ ፓርላማ ኣትዮም ዘለው ሰባት ንሳቶም ከማን ዓቢዶም እዮም ዘሎ ክንዲዚ ንዝዓቢ ዘሎ ተጣቃዓሉ ኢኻ ክንዲዚ ንዝዓቢ ዘሎ ዶ ስኢልካ ትሰምዖ ኢኻ ጠቕላላ ጨርቂ ደርቢዩ ናብ ፅላለ ገፁ ዝኸይድ ዘሎ ዝበሃልን ዘይበሃልን ብዛዕባ ከባቢያዊ ፀጥታዊ ኩነታት ክትዛረብ ከለኻ ዲፕሎማሲያዊ ጥንቃቐ ዘለዎ ቃላት ክትጥቀም ዝግባእካ ጠቕላላ ናብ ዕንደራ ከይዱ ዘሎ መራሒ ስኢልካ ትርእዮ ኢኻ ብፍላይ ድማ እቲ ብዛዕባ 3 ሚልዮን ዝዛረቦ ዝነበረ ኣብ ልዕሊ ኤርትራውያን ንጆኖሳይድ ኣብ ትግራይ ኩናት ቅድሚ ምጅማሩ ዝጥቀመሉ ታክቲክ ከም ዝነበረን ሕጂ እውን ኣብ ኤርትራ እቲ ምስላናቱ ከምኻዛ ከምስላይ ክብል ከሎ ኣብ ልዕሊ መንግስቲ ኤርትራን ሰራዊት ኤርትራን ዘይኮነት ዕላማ ንህዝቢ ኤርትራ ናይ ምፅናት መደብናቱ ክሳዕ ክንደይ ርሕቀት ክኸይድ ከም ዝኽእል ንዓለም ዝገለፀሉ እዮም ኢሎም ዝነግርዎ ዘሎ ስለዚ ኩሉ እቲ ዝበሃል ዘሎ ብዓይነቲ ክገብሮ ዝኽእል እናረኣናዮ ንኸይድ ኣለና ፅቡቕ ነገር ናቱ ድማ ካብ ግዜ ናብ ግዜ ወላቲ ፖለቲካ ናይ ኢትዮጵያ እናነፀረን ፅቡቅ ገይሩ ከግዶ ጀሚሩ ስለ ዘሎ ዘገርም እዩ ሓንቲ ቪድዮ ላ ንግረ መንገድኩም ከተስዖኩም ትኽእል أنا ودي شغي أنا تنني أركبات تنقى تنقى أركبات يملكا مني باتو ودي شغي يكونك تقاقي خلنا حلو حليل كادوري إيه كنت أقول بس خلا أنا قيس ዲዛላ ኩነታት ያይሎም ዳይ ኣይ ዝገብርዎ ዘለው እዩ ከምዝና ገበርኩም ነቲ ሰበት ፖለቲካ ቁሩብ ከተስዕዎ ምፍታን እውን ዝፅላእ ኣይኮነን ናይ ብሓቂ ዘገርም ኩነታት ኢና ንርኢ ዘለና እቶም ተሓቢኦም ዝነበሩ ድማ ክመፁ ጀሚሮም ኣለው ስለምንታይ ፅምዶ ፅቡቅ ይኸይድ ስለ ዘሎ ንፅምዶ ንምፍራስ ቁፅሪ 1 ተልእኮ ተዋሂቦም ኣሎ ብዛዕባ ፅምዶ ቅድሚ ምእታውና መጀመርያ ኣዘራቢት ኣርስቲ ዘላ በዚያ ክንጅምር ኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ ኣብ ከባቢና ዘለው ህዝቢ እዛ ዘረባ ናይ ጀነራል ምግበይ ድማ ንብዙሓት ሰባት ፀር ተብሎም ዘለያ ምክንያቱ ንፁር ዝኾነ ፅምዶሲ ኣብ መንጎ ህዝቢ ኣብ መንጎ ኣክቲቪስትስ ዳ እምበር ናብ ፖለቲካውን ወታደራውን መራሕቲ ኣይሰገረን ኣለዎ ንዝብል ዝነበረ ዘረባ ንፁር ዝኾነ ዘረባ ግን ሰላማዊ ዝኾነ ዘረባ ድማ ሰላም ንዓቢ ሕማም ኮይንዎ ስለ ዘሎ ሰላምን ናይ ህዝቢ ፍቕርን ስኒትን ቀዳማይ ኣለርጂ ፈጢሩሉ ዘሎ ስለ ዝኾነ እቲ ኣለርጂ ድማ ፈሊጦማ ስለ ዘለው ህወሓት ብፍላይ ድማ ወታደራዊ ኣመራርሓ ናይ ትግራይ ጀነራል ጆን መዲድ ይኹን ወድም በይተይ ይኹን ጀነራል ምግበይ ኩሎም እንታይ ይገብሩ ኣለዉ ትክክለኛ ኣብ ማንም ግዜ ሰብ ክሕጎስ እዩ ዝግባእ ምክንያቱ ሰላም ምስ ህዝቢ ኣምሓራ ሰላም ምስ ህዝቢ ኤርትራ ሰላም ምስ ካልኦት ኣብ ዙርያና ንዘለዉ ሰላምን ርግኣትን ናይዚ ዞባ ናይዚ ከባቢ ምዝደልዩ ሓቢርና ክንሰርሕ ኢና ክብል ከሎ እንታይ እዩ እዚ
ከተጣቃዓሊ ዝግባካ ሰናይ ነገር ይዝምነ ዘሎ በአ ብልብ ዲኩም ኢሉ ወላ ካብ ኣፉ ኢልካ ክትዛረብ ትኽእል እምበር ሰላም ስለ ዝበለ ፀርፀር ከብለካ ይክእልኒ እዩ እዚ ፀርፀር ዘብለካ ዘሎ እንታይ ማለት እዩ ንስኻ you are the evil ሰላም ናይ ህዝቢ ዘይትደሊኻ ኣብይ ኣሕመድ ኣብ ፓርላማ ቀሪቡ እንታይ ኢሉ ምስ መንግስቲ ኤርትራ ዘባእሰና እኮ ውዕል ፕሪቶሪያ ምፍራምና እዩ ንህዝቢ ትግራይን ንመርሕነት ህወሓትን ክድምስስ ይደሊ ስለ ዝነበረ ውዕል ፕሪቶሪያ ጌርኩም ኢሉ ምሳና ተባይሱ ስለዚ መን ይንዓኹም ዝሓሊ ክብል ፈቲኑ እምበር እንድሕሪ መንግስቲ ኤርትራ ንህዝቢ ትግራይ ከጥፍእ ደሊ ነርቱ ኮይኑ ንህወሓት ከጥፍእ እንድሕሪ ኮይኑ ድሌቱ እንታይ ክገብር ሰላም ክገብር ኣሎ somebody has to ask this guy ህዝቢ ሲ ቻሌንጅ ክገብሮ ይግባእ ኣብዚ እዋን እዚ ሰላምን ፍቅርን ምስ ህዝቢ ኣምሓራ ይኹን ምስ ዝኾነ ይኹን እሌት ናይ ኣምሓራ ልዕሊ ኩሉ ድማ ምስ ህዝቢ ትግራይ ብዘረባ ጥራይ ዘይኮነ ብተግባር እውን ዓበይቲ ስጉምትታት እናገበረ ወታደራዊ ምንቅስቃሳት ናቱ እውን እናለየ ካብ ዝግብኦ ቦታታት እውን እናወፀ ንሰላምን ርግኣትን ናይቲ ዞባ ዝሰርሕ ዘሎ መንግስቲ ኤርትራ እዩ ስለዚ ኣብይ ኣሕመድ ዘረባ ናቱ ውፁእ ሓሶት ምዃኑን ዝገብሮ ዘሎ ተንኮል ድማ ካብ ግዜ ናብ ግዜ እናተጋህደ ይኸይድ ኣሎ ህወሓት ናብ ዩኤን እውን ደጊሙ ደብዳቤ ሰዲዱ ኣሎ እቲ ደብዳቤ ድማ ብዛዕባ ኩነታት ናይ ትግራይ ዝነግር ዘሎ ኣብ ውዕል ፕሪቶሪያ ጥሒሱ ኣብይ ኣሕመድ ኩናት ክጅምር ናባቶም ይገብር ከም ዘሎ ብፍላይ እቲ ኩናት ናበይ ምዃኑ ገለገለ ሰባት ኣይተረድኦምን ግን ንፁር እዩ ዝመስል ዘሎ ኩናት ናበይ ከብል ከም ዝኽእል ይመፀና ኣሎ ናይ ኩናት ሓደጋ ናይ ኩናት ደመና ኣብ ልዕለና የንፀላልሉ እሞ እንታይ መዋፅኡና ክስታይ ነገር ኩናት ህልዩ ኣብ መንጎ ብልፅግና ኦሮሞ ኣብ መንጎ ትግራይ እዩ ዝህሉ እዚ እንተይወደ ናብ ካሊእ ጣጣ ከይድ ዝብል እምነት የብለኝ ምክንያቱ ሓንቲ ቦታ ኢለካየ ትግራይ ነዚ ምስ ኤርትራ ዝግበር ውግእ ነጥምቆ ይረአየ ኣሎ ስርዓት እዚ ሃንደል ኢሉ ናብ ትግራይ ዘይኣትወሉ ዘለዎ ሓደ ምክንያት ስትራቴጂክ ኣምቢጊቲ ስለ ዝገጠሞ እዩ ኣብ ልዕሊ ትግራይ ዝገብሮ ውግእ መን ከም ዝሳተፍ መንግስቲ ኤርትራ ኢዱ እግሩን ጠማሚሩ ዲሱ ዝብል ፋኖ እንታይ ዓይነት ሓይሊ ይፈጥር ሽዑ ካፒታል ሲቲኡ ሓደጋ ይወድቕ ዶ እዚኦም እዩ ካልኩሌት ዝገብር ዘሎ እዚ እቲ ስትራቴጂክ ኣምቢጊቲ ማለት እቲ ጌም ንፁር ኮይኑ ማነጅ ክገብሮ ስለዘይከኣለ እዩ ክሳብ እዚ ተዘይ ኮይኑ ውግእ እንዳሕረልዩ ናይ መጀመርያ ውግእ ናይ ብልፅግና ኦሮሞ ኣብ ልዕሊ ትግራይ ዝኸውን እንተዘይ ኮይኑ ትግራይ ከም ዘላታ ገዲፉ ናብ ኤርትራ እንትኸይዱ እውን ካልእ ሓደጋ ስለ ዝኾነ ሓደ በቲ ዝበልኩኻ ከቢድ እዩ ናይ ትግራይ መሬት ተጠቒምካ ኣብኡ ትገብሮ ካልኣይ እንታይ ከም ዝገጥሞ ካብ ኢንተርናሽናል ኮሚኒቲ እውን እንታይ ከም ዝገጥሞ ኣይፈልጥን ስለዚ ክገብራ ዝኽእል ህዚ ምስ ትግራይ ዝግበር ውግእ ናይ ውሽጢ ጉዳይ ኢሉ ንኤርትራ ከዓ ኮንቴይን ምግባር ፕሮፓጋንዳ ንስኹም ናውዚስ ክትሕግዙ ሲትረፍ ንባዕልኩም እውን ሓደጋ ስለ ዝኾንኩም ኢልካ ናይ ስነ ልቦና ፀቕጢ ብምፍጣር ካብኡ ኮንቴይን ትገብሮ ማለት እዩ ናይ ውሽጢ ጉዳይ ዝገብር ዘለኹ ኤርትራ ኣብ ናይ ውሽጢ ጉዳይ ከይተኣቱ ገለ ዓጉስለይ ዝብል ኣውያት ብምስማዕ ኣብ ልዕሊ ትግራይ እዩ እቲ ናይ መጀመርያ ውግእ ክገብሮ ዝብል እምነት እዩ ዘለኒ ብርግፅ ኣብ ናይ ውሽጢ ጉዳይ ትእተው ኢሉ ንኤርትራ ክኸሰሉ ዝኽእል ሞራል የለን ውግእ ስለ ዝኣወጀላ ልዕሊኣ ማለት እዩ እሱ ግን ብሞራል ኣንፃር ምስ ስርዓት እዚ ምዝራብን እዚየ ይሰጉሮን እዚየ ይጥሕሶን ኢልካ ምሕሳብን ስለ ዘይከኣል ባዕልኩም እውን ኣቶም ሰባት እዞም ናይ ትግራይ ኢሊት ነዚ ሰብ እዚ ብቐረባ ክሓትዋ ይግባእ ዶ እስከ ክንደይ ሰባት ምሳይ ተሰማምዑ እዚ ግለሰብ እዚ ናምበር 1 ናተይ መረዳእታ ማለት እዩ he has to be very careful ምክንያቱ እዚ ሰብ እዚ he understands እቲ game plan ናይ ኣቢ game plan ናይ ኣቢ ክትርድኦ ሓደ እዩ game plan ናይ ኣቢ ድማ ብቀሊል ቋንቋ ማንም ሰብ ክርድኦ ብዝኽእል መንገዲ communicate ክገብር ዝኽእል ምሁር ኣብ ትግራይ እንተሎ እዚ መምህር ኣብርሃ ተኽሊ እዩ because ኣብዚ ቻነል ብዙሕ ግዜ ኢና ንዛረብ ኣብይ ኣሕመድ ናብ ኤርትራ ኩናት ዘይጀመረ ኩናት ስለ ዘይደለየ ወይ ድንጋፅ ስለ ዘለዎ ዘይኮነሲ ኩነታት ስለ ዘይመችኣሉ ዓቕሙ ንዑ ስለ ዘይፍቅደሉ ጥራይ ኩሉ እቲ ዝገብሮ ዘሎ ዘይከደሉ ስለዚ ኣብ ትግራይ ዘሎ ህዝቢ ኣብ ትግራይ ዘሎ ኢሊት ኣክንዲ ንሓትሕዱ ክባላዕ ዝውዕል ኤግዛክትሊ እታ ኩነታት ይነግሮም ኣሎ ሰብ እዚ ምክንያቱ ኣብይ ኣሕመድ ናብ ትግራይ ዝገብሮ ዘሎ ኩሉ ነገራቱ ኣብ ሰሜን ክገብሮ ዝደሊ ዘሎ ኩነታት ስለ ዘይተመቻቸኣሉ እዩ
ናይ ፋኖ ጉዳይ ካብ ትፅቢት ወፃኢ ስለ ዝኾነ ናብ ኤርትራ ክገብሮ ዝኽእል ድማ ስለዘይተኣማመኖ ስለዚ እንታይ ገብር እዩ ምስ ኤርትራ ብዝሰፍሕ ፕሮፓጋንዳ ናይ ኩናት ቀሪቡ ከም ዘሎ ሽዑ ካልኦት ሓይልታት ነቲ ጉዳይ ትክሕዝሉ እንተኽኢሎም ኤርትራ ኮንቴይነት ኮይናትሉ ስለ ዘላ ንኤርትራ ገዲፉ ንትግራይ ከም ብሓድሽ ከይዱ ንትግራይ ክጭፍጭፍ መደብ ከም ዘሎ ተጋሩ ከም እዮም ክሓስቡ ዝግብኦም ቢካዝ ኤርትራ ምሶም ውግኣይ ትደልን እያ ዘላ ያ ብዛዕባ ኤርትራ ክዛረባ ይግብኦምን እዩ ኤርትራ መሓዛ ትኾነካ እንተደይፈቲኻ ንኤርትራ ድማ ገዲፍካያ ኣብ ኣጀንዳኻ ክትከውን ይግባእ እዚ ክግበር ዝግብኦ ምክንያቱ እቲ ሓደ ክወሮም ከም ዝኽእል ክሃርሞም ከም ዝደሊ ይፈልጡ ኣለዉ ሓድሽ እውን ኣይኮኑን ብዙሓት እዮም ከም ዝብሉ ዘሎ ስለዚ ኤርትራ ድማ ሰላም ደልያ ምሳኹም ፀቃ ሒዛትልኩም ኣላ ኤርትራ ክትሕግዘኩም ድያ ትኽእል ወይስ ጠቕላላ ክትገድፈኩም ትኽእል ብኡ ክሰብዋ ንኤርትራ ሽዑ ኣብ ጉዳይ ናይ ትግራይ ጥራይ ክትገብር ዘለካ ስለዚ ንበዓል እዚ ሰብ እዚ ክሰምዖም ይግባእ ኣብቲ ሚድያ ድማ ካብኡ ናብኡ ብዙሕ ግዜ ኣብ ሚድያታት ይዕድምዎ እዮም እንተስ ፈሊጦም እንተስ ስለ ዝግብኦ ኣይደኖ ካብ ናይ ህወሓት ኤሊት ወይ እውን ኣብ ወገን ህወሓት ድያ ኣይኮነ እውን ኣይፈልጥኒ ካብ ኣብ ትግራይ ዘሎ ምሁር ንነዊሕ እዋን ዝተኸታተልክዎ ኣብ ነፍሲ ወከፍ ተዛረባ ድማ ናይ ብሓቂ ነቲ ኩነታት ኣንቢቡ ንረብሓ ናይ ኤርትራ ኣይኮነን ዝሰርሕ ንረብሓ ናይ ህዝቢ ትግራይን ንትግራይን ይሰርሕ ስለዚ ንረብሓ ናይ ትግራይ ድማ ኣብዚ ሕጂ ኣብ ህውተታት ኣይኮነ ኣብ ኩንነት ኣብ ሪያሊዝም ዝበሃል ኣሎ ፖለቲካዊ ፊሎሶፊ ስለዚ ኣብቲ ኩንነት ተመርኪዝካ ሕጅን ፅባሕን ትግራይ በየንቲ ኺድ ንዝብል ዝበለፀ ተሓሳስባ ዘለዎ እዩ ምናልባት ድሕሪኡ ኣብ ከባቢ እውን እንትኾነ ኣብዚ እዋን እዚ ድማ ብዝበለፀ መንገዲ ነቲ ኩነታት ክገልፅ ዝፍትን ዘሎ ድማ እዚ እዩ ግን ንዑ ፅኒሕና ቅድሚ ንዑ ምእታውና እቶም ፀያቂቶ ድማ ካብታ ተሓቢኦምላ ዝነበሩ መፂኦም ኣለው ሓደ ካብኣቶም ነዚ ንስማዕ ህወሓትን በደንብ አውቀዋለሁ አብረን ሰርተናል በኮሚቴም ደረጃ አብረን ሰርተናል ያውቃሉ እሱም ከነሱ ጋር ጥሩ ወዳጅነት እንዳለው ያውቃሉ በኢትዮ ኤርትራ ጦርነት እኮ ስልክ ይደውሉት ነበር ወደሱ ይደውሉ ነበር እዚ ካብታት ሓቢላ ዝነበረት ጉድጓድ ወፂዩ እዚ ስብሓት ገብሩ ኣስራት ዝበሃል እዩ ኩናትን ወረ ኩናትን እንገይሩ እዩ ከም ትሪእዎ ዘለኹም መፂዩ ቀዳማይ ዝኸሶ ድማ ነቲ ስብሓት ነጋ ኣቦይ ስብሓት ዝብልዎ ማለት እዩ ናይ ሻዕብያ መጋበርያ ወይ ምን ሻዕብያ ቀንዲ መሓዞም ኣብ ትግራይ ኣብ ዝነበረሉ ኢህኣደግ ኣብ ዝነበረሉ ኩሉ ግዜ ንረብሓ ሻዕብያ ይሰርሕ ነይሩ ኢሉ ክእምኖም ዝፍትን ዘሎ ስለምንታይ ስለ ናይ ህወሓት ምስባኽ ኣብ ኣዲስ ኣበባ ነታ ዘላትካ ቦታ ዘደላድለልካ እዩ ኣበይ ኮይኑ ከም ዝብል ዘሎ ስምዕዎ ግን ወደ ትግራይ ደግሞ መኖረው እዚህ ነው ግን ወደ ትግራይ ደግሞ ብዙ ጊዜ ሄዳለሁ መላለሳለሁ የፓርቲ ስራ ማለዛ የአረና ፓርቲ የስራ አስፈጻሚ አባል ስለሆንኩ ለሰዎች ሄዳለሁ እንዲሁም በራሴም ሁኔታውን ለመከታተልና ለማየት ሄዳለሁ ድሮ በስፋት እንቀሳቀስ ነበር እዛ በፓብሊክ ትራንስፖርት ሄዳለሁ የትም ቦታ ራያ ሽሬ አድዋ አክሱም አሁን ይሄ አይቻልም በጣም ተገድቧል የተገደበበት ምክንያቱም የጸጥታ ሁኔታ አስተማማኝ አይደለም እንግዲህ ከዛ ልጀምር ትግራይ ውስጥ የህዝቡ ትልቁ ስጋት አሁን ያለው የጸጥታ ስጋት ነው ማን እንደሚገድል ማን እንደሚያጠፋ ከም ትሪእዎ ዘለኹም እዚ ባሻይ ኣዕጢቑ እንዲዩ ዘሎ ንትግራይ ርምስምስ ንኸብላ ኣዲስ ኣበባ ከም ዝቕመጥን ኣዲስ ኣበባ ዝቕመጥ ትግራዋይ ኣብ ፖለቲካ ዝነጥፍ ድማ ኣጀንዳ ናይ ብልፅግና ዘለዎ ንህወሓት ንምስዓር ኣብ ትግራይ ድማ ብልፅግና ንኽኣቱ ንሳቶም ድማ ኣብቲ ኮረሻ ናይ ስልጣን ናይ ምምፃእ ተደጋጊፎም ዝሰርሕዎ ዘለዉ ኩነታት ኢና ንርኢ ዘለና ስለዚ እዚ ድማ ከም ዝብሎ ዘሎ ኣብ ትግራይ ዘሎ ፀገም ከምቲ ዝደልዩ ኣጀንዳታት ንክገብር ከም ዘይፍቅደሉ ዘሎ ፀጥታዊ ኩነታት ናይ ትግራይ ሕማቕ ስለ ዘሎ ድዩ ወይስ እቶም ኣብኡ ዝነብሩ ዘለዉ ዳ ኣብ ሕማቕ መሪፆም እዮም ዝነብሩ ዘለዉ እሱ ስለ ዝኾነ ዕጮኦም ድዩ ወይስ እሳቶም ዕላሞም ንፁር ስለ ዝኾነ ኣብ ትግራይ ሓሚቓ ፀቢቓ ኣብ ክነብሩ እዮም በዓል ስኻን ካልኣይ ኩርሲኻ ዘለኩም ካልእ ረብሓ ክህልወኩም ስለ ዝኽእል ምናልባት ውሕስነት ኣይተሰማዓኩም ክኸውን ይኽእል እዩ ብኩሉ መንገዲ ንሪኦ ዘለና ክልተ ዓይነት ገጻት ናይ ትግራይና ንርኢ ዘለና እቲ ሓደ ኣብ ኣዲስ ኣበባ ኮይኑ ገሊኡ ኣብ ወታደራዊ ክንፊ ገሊኡ ድማ ፖለቲካዊ ክንፊ ኮይኑ ኣንጻር ትግራይን ንህወሓት ንምጥፋእ እየ ዝብል ግን ንትግራይ ኣብ ትሕቲ ኢትዮጵያ ንምእታው ብኡ መንፅር ድማ ከምታ መምህር ኣብርሃ ዝብሎ ፀንሐ ንዓቢ ኣብቲ ካልኩሌሽን ዝገብሮ ዘሎ ቁሩብ ምትእምማን ክቦ ንህወሓት ክሃርሞ ድማ ቁሩብ ተለይ ነቲ ህዝቢ ክትመቃቐለሉ ክትክእል ኣለካ ፍቓቕ ክትፈጥር ኣለካ ነዚ ድማ ብኩሉ መንገዲ ይሰርሕ ከም ዘሎ ኢና ንርኢ ዘለና ሕጂ እቲ ኣብ ትግራይ ዘሎ ወታደራዊ ኣመራርሓ ግን ንፁር ዝኾነ መልእኽቲ ዝህብ ዘሎ ንበዓል እዝን መሰልቶምን ከምቶም ካብ መንገዲ ሸተተት እናበሉ ብጥቕሚ ዝታለሉ
جبؤهم ممزنيهم زخنة بتقمي بقلهم تقرأيك شوت وذدليو شيتي عين وزاوزن مسام مسيز بتقرأيك وين نحن ودعينا مستري أفكوين نحن ودعينا صباح دينا نحرف نتحرس واحد يفلت لعل تقرأي نوري أنا قريل شي حق زي شقري هاللو بتقرأي تحت سألاتنا تحتنا يسألاتنا الشرحي تحتنا يسألاتنا نتقرأي زي من نيلو كفو تقبار تحتو إياه እዚ ታይቲ ደቡባዊ ግንባር ወይ ከዓ ናይ ደቡብ ግንባር ዝበሃል ዘሎ ናይ ትግራይ ወታደራዊ ሓላፊ ጆን መዲድ ዝበሃል ጀነራል ጆን መዲድ ዝበሃል እዩ ስለዚ ትሪእዎ ዘለኹም እቲ ኩነታት ከመይ ኢሉ ኣብ ትግራይ ከመይ ዝበለ ሓውሲ ምትእስሳር መፅኡ ከም ዘሎን ነቲ ፀጥታ ብፍላይ ወታደራዊ ዓቕምን ፖለቲካዊ ዓቕምን ኣብ ትግራይ ንዝነበረ ፈንጠዝያ እናኣሳሰሮ ወይ እውን ኣብ ኮንትሮል እናገበሩ ይመፅእ ከም ዘሎ ኢና ንርኢ ዘለና እዚ ድማ እዩ أبي أحمد أبي زفر تزعبي فرهناتو نتاز نبرته بكو أغلال ناك سراي خيس لزول أبتقراي كم دليتو كل لاجتب أجندات كفترن النات عصور لي خيس لزول يتساقى مناتو بزي كم زخون كله تنايم عراب جنبار زبال على فيلم ما زبالو اسمه نختنا نسلامن حقاو مفتحن كان حقاو سلاماون مفتحي نلعن نزمتسون ويكفتخ مختنا خطسليو تحارو السنة مختنا كقتليو مختنا لو علاونت بمخبار كرغاغصي مختنا حدنا تزبط تግራይ ሰራዊትን بزطናخر መንገዲ ክንቅጽሎልና ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከዓ ክንከዲና ስለዚህ ውሳነና ሕግን ስርዓትን እውን ክነኽብር ምዃንና ይዝገልጽ መሰልካ ክብረልካ መጀመርያ ሕግን ስርዓትን ፈሊጥካ ብሕግን ስርዓትን ክትምራሕ ኣለካ ኣኽሱም ናይ ሕግን ስርዓትን መሰረትና ስለ ዝኾነ ኣብዚ ኮይና ደጊምና ንረጋግፅ ዘለና ማለት እዩ ከም ትሪእዎ ዘለኹም እቲ ኩነታት ንጹር እናኾነ ይመፅእ ከም ዘሎን እዚ ድማ ሓደ ካብቲ ናይትሜር ናይ አብይ አሕመድ ዝኸበደ ብድሆ ናይ አብይ ክኸውን ዝኽእል ኩነታት ኢና ንርኢ ዘለና ስለዚ ብየማንን ፀጋምን እቲ ወታደራዊ ግንባራት ከምኡ ድማ ፖለቲካዊ መርሕነት ኢሊት ተመሳሳልን ዝተኣሳሰር ዘረባ ዝመላላእ ዘረባ እናገበሩ ይኸዱ ኣለዉ እዚ ምስ ዘጋጥም ድማ እዩ እቲ ናይ ትግራይ ኩነታት ወላ እውን ኣብ ጣውላ ዝሓትዎ ነገራት ብዝበለፀ ክረኽቡ ዝኽእሉ ሕንፍሽፍሽ እናበልካ ናሕትድካ እናተበላዕካ እናተመናጨትካ ደይኮነ ክትተኣሳሰር ክትክል ኣለካ ዕላማኻ ክትሕይል ክትክል ኣለካ ምስ ኤርትራ ዘለዎም ዝምድና ድማ ሌቨሬጅ ዝበሃል ኣብ ፖለቲካ እዚ ፀብለልትነት እዩ ዝቦም ምክንያቱ ክዓፅቦም ከም ዘይክእልን ክልክቶም ከም ዘይክእልን ዝያዳ ትፅምዶ ድማ ኣብዚ ክጠቕሞም ዝኽእል ንኽጠናኸር ልዕሊ ህዝቢ ናይ ህዝቢ ርክብ ካሊእ ፖለቲካዊ ብራኸ የድልዩ እዩ ሕዚ የድልዩ እየ ዝብል ኣነ ኣብ ናይ ህዝቢ ንህዝቢ ርክብ ናልና ክንነብር ዘለና ይመስለንን ኣብዚ እንታይ ክለዓል ይከኣል እዩ እስኹም ፖለቲካዊ ልዝብ ምስ ኤርትራ ክትገብሩ ይትኽእሉ ቁጠባዊ ልዝብ ክትገብሩ ይትኽእሉ ዝብል ክመፅእ ይኽእል እዩ ክንገብር ኢና እንድሕር እሱ ክገብሮ ዘይኽእል ኮይኑ ንሕና ሓሻሹ ኣይኮንናን ንሱ ዘይርብሐሉ ህዝቢ ትግራይ ግን ዝረብሕ ኣይገብርንም ብዝብል ተኮይኑ እምቢ ክንገብር ኢና እዩ ግልፅፅ እኮ እዩ ዘረባ እዚ ስለዚ ጠለብ ነቕርብ ኣለና ውዕል ኣልጀርስ ወሪድካ ቨርቹዋል ዝነበረ መሬት ማርክ ይገበር ሓደ ነጥብ fantastic this is exactly what every Eritrean wants to do ነፍሱ ከፍ ኤርትራዊ ዝደልዮ ነገር ተሎ ውዕል ኣልጀርስ ከምታ ኣብ ቨርቹዋል ተገይሩ ዘሎ ኣብ ባይታ ይተግበር እዚኣ ናይ ኤርትራውያን ናይ መወዳእታ ሕቶናትና እዮም እዚ ፅምዶ እዚ ፍረ ከምፅእ ተኮይኑ ኣብይ ኣሕመድ ገብሮ ይደልኒ ግን ምስ ተጋሩ ኣብ ዝግበር ኣብ መወዳእታ ነቲ ውዕል ኣልጀርስ ንትግባር እዩ ዲል ክህሉ ክኽእል ኣለዎ ክትግበር ድማ ክኽእል ኣለዎ ስለዚ በዚኣ ያ ነዚ ሰብ ዛነ ዓብ ክብሪ ዘለና ኣብ ልዕሊ እዩ ምክንያቱ ንክልቲኡ ህዝቢ ቀፃልነት ዘለዎ ሰላም ርግኣትን ቤን ከም ዝወሓድ ፅቡቅ ገይሩ ይፈልጥ ከምዚ ብሓደ ስለ ዝሳዕሳዕካ ብሓደ ስለ ዝተፃወትካን ዝሳዕሳዕካን ገለና ኣይኮነ እንታይ ዳ
نحوار سلام رقعتن كلوكا تقين دوكا كنصر كخلالو زي كراخر معلب دما كتبرو لك let's continue زينا تاسخ نبر سلازي يقولو economic transaction يالو نحنا كومزي لنا تطونا بطعمي كبير زبال كوست كنكفل لنا بوزي قربنا بوزينا نتقم وده حاصيري نقول لنا وزي كتغبر منግስት ኢትዮጵያ ግዴታ ነው حكم يمكن صلونا السبز بيكوس نربحنا يز بخامس راب ابتا عدتي غبن كوينو سلازري تግራይ بمنገድ ኤርትራ انت افدغ بحر تقيمه انت يتመስሎ مسك ኤርትራ كتربيها ناترب حازي الرايك كمجمريا always said that ኤርትራ كتربيها يتربح انت يكون نسخ انت يتركب جبتي كاب جبتي ماشي بمركب عديس ابا وريد كاب عديس ابا انت تግራይ مكينه خمصك خلو كن متى كبر واغا تخفلالها why don't you be the center of the gravity بيرترا ببعص يروح مص تجميرو سخا زياده تربحي خاطكون مسناتنا يلبس جبرنا له بالسفح منقديه تزراري ببزخونه ابرها ممر ابرها is always straight to the point بحكي حجاز زخونه نطبታት تزاربتلو نسيو اتكونታት ግን ክንቅጽል ስለዘለና ጋርድ ንሓደ ሰብ ማለት እዩ ብኸምዚ እንዳተሓለውን ቁስናት ኣይነበሩን ኣይበላዕ ዝብልኹም እዚ እዩ ስለዚህ እዞም ክልተ ሓሸማ ቢሩ እዮም በፂሖም 230 ኪሎ ሜትር ኣብቲ ቡሬ ዝተባህለ ግን እዚኦም እዮም ዘሎ ቢሩን ቡሬን ፈላሊሎም ዋ አብይ አሕመድ ድማ ነጊረካ እዛ ስራሕ እዞም ናትካ ሰራዊት ሚድያ ኣይ ቡቕዓትን እዮም ገላ ይቀይር صنحوا تسدوا القباب بلنا نبلشو محدر اول 4 عندي استقاوموا من اسيات قواني نتي بما اخلهم سنتيو ناب اديس ابا زحلف مسمر صرغيا جبوت اديس ابا معصاو سلف كايدهم حتى زمن اسيات بخندو للعل عمد زغده سنه صوري ستماين مغبن كوينو كمون ناستات شمونت اوارح دوموس كم زي تخفلهم زمن اسيات قوماتات ممقصال استفلالي ጭሩሑታት ሒዞም ነት መስመር ጽርግያ ዓጽየሞ ነናይ ጽርግያ ደጥብሉ ለኹም ንመስመር ጅቡቲ አዲስ አበባ እዛው ይዞሮ ለባ ምን ተኾይና አንፈቱ ግርዱዩ ደቃው ቦይ ወዮ አወል ሰዒድ መስመር ጅቡቲ አዲስ አበባ ሻዕቤላ ቤላ ዓዶኽ ከብሎ ተኽኡለሎ ምስበለ ዝጓረቱ ዝኸነዩ ሰራዊት ከደአ ናበ ቦሉ ዘብል ስለዚህ ንመንእስያት ገዋኔ ኽቋጻጸር ዘይከኣለ ሓይልታት ጸጥታ አብይ አሕመድ ንማሕውራት ስለያ ሻዕብያ ኽቋጻጸር ይኽእል እዩ ኢሉ ዝሓስብ እንተልዩ የዋሂ ወሉለይ ደቂ ሓወቦይ ريوالله زازربا خميت خيدالا اول كماشمر امثيلو استراتيجي ينغرو يزلو انتاي كغاتم كم زغلي ينغرو زلو because this is kind of warning فدنقطع يزبزلو ኤርትራ ምስ ኢትዮጵያ ግጭፍ ኩናት ከተካሄድ መደብ ከም ዘይብላ በዚ ካትፈልጥ ስትራቴጂካሊ ካንቁ ወጥራዮም ዝኽሉ en ሻዕብያ ብፈልጥዎ ነገር ተላብ ኩናት ከም እዩ ደርጉን እኮ ባጽዕ እኮ ዝኸበደ ኩናት ነይሩ እንታይ ገብሩ ባጽዕ ከይዶም ደሪልካ ካንቁ ነቲ ጸላይ ንነፍሱ ወከፍ አሽከር ናይ ደርጋ ኢትዮጵያ ኣብ ኤርትራ እቺ ዘሎ ክትዋገቱ ኮይንካ ዘበናት ይወዘልካ ባጽዕ እንደርሄስካ ግን መሳሪፍ ዝበሃል የለን ፊኒቶ so they know the strategy ሕጅውን የተንብህሉለው they're not going to fight you they're going to catch you off that's the secret anyway ይነግሮ ይዘሎ መበልካላ ግዜ ነጊር ወሎ በዘይት ኦርጋናይዝ በዘይ ኮኑ መንገድ ከነዓጽወ ተኺልና እንታይ ክንገብር ከም ንኽላፍ ሲሪየስ ኩናት ንለባም አምቶሊ ግን አሚት ካሉ ዝርዳእካ ተረኸብካዩ ድሕሪ ክንዳይ ናብ ልቦም ዝምለሱ ዘለዉ ሰባት ኣብ ድሓን እጂ ናብቲ ናይ መወዳእታ ለበዋ ቀጻል ክገብራ ዝደሊ ብኣጌርና ክንከይድ ኩሉ ብዛዕባ ሕሉፍ እዩ قالي بمنيات مالتي تاريخنا خمزي نيرو قال اب تاريخ تمال طرحي بزعت السبب 85 تغيروا بسبعات كلتا تغيروا 7 كلتن كم تغيروا 9 حدن كم تغيروا 9 شمونتن كم تغيروا 13 حدن كلا تغيروا بوزوح معلت بوزوح دكات نايت مالي حجر حنتا تا 8 10 سنين 10 8 نقبر تاي مالتي 8 خميت ناي مزايخه 10 خميت تخاد عند حلف كن حليفي حجنا 8 خميت كل حيل خان قميت كون كله إيرترا 15 لنا 30 انت تكونها 40 انت تكونها 30 انت تكونها بينها حيكونت
ዛ ዳኒ ዝብላ ዘሎ ኣብ ናይ መወዳእታ ምዕራፍ ከም ዘለና ናይ መወዳእታ ፈተና ናይ ኤርትራ ይዘጋጥም ዘሎ ኢና ንብል ኣብይ ኣሕመድ ነዛ ኢትዮጵያ ትበሃል ሒዝዋ ባዕሉ እንዲዘጥፋ ዘሎ ስለዚ ኤርትራ ናይ መወዳእታ ብድሆናታ ካብ ኢትዮጵያ ኢና ንረክብ ዘለና ኮይኑ ይስማዓኒ ምሳይ ትረዳድኡ እንተኮይንኩም ወይ ካብ ናተይ ዝፍለጥ ኣለኩም ኣብ ኮሜንት ሴክሽን ጻሓፉለይ ስለዚ የስ መኸተ ዘድልየሉ ናይ መወዳእታ መኸተ ዘድልየሉ ግዜ ኢና ዘለና ብትክክል ድማ ንጽባሕ እንታይ ክንከውን ኢና ኤርትራ ናበይ ገጻ ክንከይድ ኢና ሓንጎልና ብግሊ ደረጃ ጽባሕና ኤርትራ እንታይ ገብረላ ያነ ብኸመይ ከበርክተላ ኽእል እንታይ ኣስተዋፅኦ ክገብር ኽእል ብግልኻ ብሃገር ደረጃ ኦርጋናይዝ ንክትገብር ግዜ ዝወስድ ኮይኑ ብግልኻ ንስኻ ኣበይ ቦታ ክፃወት ኢኻ ንኤርትራ እንታይ ክትገብረላ ኢኻ ቤን ከተገልግላ ኢኻ ቤን ክትጠቕማ ኢኻ ቢዝነስ ዲኻ ክትገብር ቤት ትምህርቲ ዲኻ ክትከፍት ሕክምና ዲኻ ክትከፍት ሓኪም ኮንካ ዲኻ ክትሰርሓላ መምህር ኮንካ ዲኻ ክትሰርሓላ ናይ መካኒክ ኮንካ ዲኻ ነቲ ቁጠባ ከተበርክተሉ ናይ ሕርሻ ክኢላ ኮንካ ዲኻ ከተበርክተሉ think about that ሬስቶራንት ጌርካ ድዩ ሆቴል ጌርካ ድዩ ኣብ ደገ ዘለኻ ብፍላይ ንኤርትራ ብኸመይ ክጠቕማ ይኽእል ኢልካ ክትሓስበሉ እትኽእል ግዜ ኢና ዘለና ብኡ መንፅር ናይ ኩልና ሓሳባት ድማ ነቲ ሃገር ንፅባሕ ኣበይ ክንወስዳ ኢና ኣብ ዝብል ክሕግዝ ስለ ዝኾነ ኩሉ ግዜ ከነዘኻኽር ኢና ነዚ ነጥቢ እዚ ናይ ሎሚ ኣርእስቲ ኣብዚ ጉዳይ ላይክ ግበሩ ሸር ግበሩ ሪኢቶኹምን ሓሳብኩምን ኣካፍሉ ደግፉ ድማ እናበልና ምዝያ ክንገትፈኩም